ከም ናይ ጸሎት መንፈስ ኮይና ኩሉ ግዜ ንብላ ዘረባ ክብል ደስ ዝብለኒ። እግዚኣብሔር ክዛረበኩም ኢሉ ዝመጻኹም ክንደይ ኢኹም? እዚ ተራ ንቆልዑ ዝትብሎ ዘረባ ክመስል ይኽእል እዩ። ከምኡ ግን ኣይኮነን። ነብሲ ወከፍና እዛ ሕቶ እዚኣ ክንሓታ ቅኑዕ ኢለ ይሓስብ። ኣነ ነብሰይ ከምኡ ኢለ ስለ ዝሓታ። ከም ናይ ጸሎት መንፈስ ኮይና ናብዚኣ ቦታ ክንመጽእ ከለና ሲ ናይ ቃል ኣምላኽ ግዜ ክበሃል ከሎ ሲ እንታይ ይመጽእ ኣብ ልብኹም ኩሉ ግዜ? ኣነ ኩሉ ግዜ ትገርመኒ እያ። ሓንቲ መዓልቲ ከማን የላን፣ ሓንቲ ቃል ንዓይ ትኸውን ከይሓዝኩላ ዝወጸት መዓልቲ። ስለ ዘፍርሓኒ ቃል ኣምላኽ ማለት እዩ። ኮፍ ኢለ ክሰምዕ ከለኹ ሰማዓይ እየ። ደው ኢለ ክምህር ከለኹ፣ ክሰብኽ ከለኹ ሰባኻይ እየ። ፍልልይ ኣለዎ። ናብታ ኮፍ ኢለ ዝሰምዓላ እዋን እግዚኣብሔር ንዓይ እውን ዝብሎ ነገር ከም ዘሎ ስለ ዝፈልጥ። ስለዚ ኣሕዋተይ ክንፈርሕ ይግባኣና እዩ። እግዚኣብሔር ከምዚ ይብል ኣሎ ኢልና ካብ ቃል ኣምላኽ ኣልዒልና ክንዛረብ ከለና ክንፈርሕ ይግባኣና እዩ። ክንደይ ካባና ሎማዓንቲ እዛ ሓሳብ እዚኣ ሒዝና፣ ኖ፣ ኖ፣ ሎማዓንቲ ብርግጽ ንዓይ ዝኸውን ቃል እግዚኣብሔር ኣሎ ኢልና ሒዝና መጺና ኣለና። ብሩኽ እግዚኣብሔር ኣምላኽና ስለ ዝጸንሓና ጽቡቕ ናይ ኣምልኾ ግዜ ኣዚና ነመስግነካ ኣሎና። ዕድልና ነዚ ስለ ዝገበርካዮ ብውሽጥና ባህ ኢሉና ነመስግነካ ኣሎና። ግርማኻን ክብርኻን እናሓሰብና እግዚኣብሔር ኣብ ቤትካ ክብ ከነብለካ ጎይታ ብሓቂ ሰብ ስለ ዝቖጸረካ ነመስግነካ ኣሎና። ዘይግብኣና ክነሱ እግዚኣብሔር ኣቦ ኣብ ቅድሜኻ ክንቀርብ ዘኽእለና ወላ ሓንቲ ነገር ዘይብልና ክነስናሲ ንስኻ ግና እግዚኣብሔር ብጽድቅኻ ከሊልካ፣ ብግርማ ከሊልካ፣ እግዚኣብሔር ኣብ ቅድሜኻ ነመስግነካ፣ ብቑዓት ስለ ዝገበርካና እግዚኣብሔር ነመስግነካ ኣሎና። ጎይታ ሕጂ እውን ከም ልማድካ ኣብ መንጎና ተረኺብካ ንልብና ክትዛረብ ንጽሊ ኣሎና። ኩሉ ግዜ ንስኻ ንዓና ዝኸውን ቃል ኣለካ እሞ፣ ብኣምላኽ ነፍሲ ወከፍና ዝኸውን ቃል ከይንስሕቶ ክትረድኣና ንጽሊ ኣሎና። ናብ ልብና ምስ ኣተወ እግዚኣብሔር ኣቦ ሓቂ ካብ ልብና መንጢሉ ክወስዶ ዝደሊ ኣብ ውሽጥና ሰሪጹ ከይለወጠና እንከሎ ሓሳቡ ካብ ልብና ክወስዶ ዝጸሊ ኩሉ ናይ ጸላኢ መንፈስ ድማ እግዚኣብሔር ብሽም የሱስ ክርስቶስ ካባና ኔው ክብል ንጽሊ ኣለና። ናባና ገጹ ዝገብሮ ዘበለ ኩሉ ናይ ጸላኢ ፍላጻ እውን ብስልጣን ሽም የሱስ ክርስቶስ ክቐርሰም ንጽሊ ኣለና። እዚ መዓልቲ እግዚኣብሔር ኣብ መንጎና ኮይኖም ክሰምዑ ቃልካ እናደለዩ እግዚኣብሔር ኣቦ ዘይከኣሉ ኣብ ዝተፈላለዩ ቦታታት ዘለዉ ብሕማም ይኹን ብዝተፈላለየ ተሸጊሮም ዘለዉ ወገናትና ድማ ጎይታ ንስኻ ክትረድኦም ንጽሊ ኣለና። ብፍላይ ድማ ኣብ ሃገርና እግዚኣብሔር ኣብ ቤት ማእሰርቲ ኮይኖም ካባና ንላዕሊ ከገልግሉኻ ዝደልዩ፣ ካባና ንላዕሊ ክሰምዑኻ ዝደልዩ ኣሕዋትን ኣገልገልትን እግዚኣብሔር ኣቦ ኣብ ዘለዎ ንስኻ ክትረድኦም ብሽም የሱስ እጽሊ ኣለኹ። እግዚኣብሔር ኣቦ መዓልቲ ፍትሖም ንስኻ ከተውጽእ ካብ ሰብ ኣይንጽበን። እግዚኣብሔር ንስኻ ግና ሰማያት ጨኒሕካ ክትወርድ ከለኻ ዝኽልክለካ የለን እሞ እግዚኣብሔር እታ መዓልቲ እቲኣ ከተቀላጥፈሎም ብሽም የሱስ እጽሊ ኣለኹ። ክሳዕ ግዜኡ ድማ ንደቆም እግዚኣብሔር ስድራ ቤቶም ኩሎም በታ የማነይቲ ኢድካ እግዚኣብሔር ክትባርኾምን ክትሕልዎም ንጽሊ ኣሎና። ጌታ ስለ ትገብሮ ተመስገን። ተሪፉ ዘሎ ቃላትና እታ ንብሎ ዘበለ ኩሉ ድማ እግዚኣብሔር ስለ ትሓብረናን ስለ ትሰብረናን ነመስግነካ ኣሎና። እዚ ኩሉ ድማ ስለ ሽም የሱስ ክርስቶስ ህያው ሽም ክትብል። ኣሜን። ሓንቲ ሕቶ ክሓተኩም። ሰዓት ክንደይ ኮይኑ ሕጂ? 5፣ 7:15 ኮይኑ ኣሎ። እንተስ ቁርሲ፣ እንተስ ምሳሕ ከይበልዐ ዝመጸ ሰብ የለን። ሓቂ ዶ? ዋላ ሻሂ ንበሉ ደሓን ወይ ቁርሲ ገለ። ሓንቲ ሕቶ ክሓተኩም። ክንደይ ካባኹም ኣለኹም ጨው በሊዐ መጽየ ሎማዓንቲ ዝብል? ቢያቲ ጨው እየ ቁሒመ መጽየ። ሳይ ቆሪሰ ወይ ሳተ ምስሐ። ታው እንዳትስሕቁ። ጌጋ ተደሓዲተ። ኣሁን ከምስሕኩም። ክንደይ ኣለኹም ካባኹም ቢያቲ ጨው እየ ቁሒመ መጽየ ሎማዓንቲ? ዋይ ክጥዕም ዝብል ሰብ ኣለ። ወይ ኪሎ ጨው እየ ቁሒመ መጽየ ዝብል። ታው እንዳትስሕቁ። ኣይግበርን እዩ። ሓቂ ጨው ሕማቕ ድዩ? ጨው ሕማቕ ድዩ? ጨው ሕማቕ ድዩ? ሕማቕ ኣይኮነን። ሓቂ ቃል ኣምላኽ እንታይ ይብል? ጨው ጽቡቕ እዩ። ትፍትዎ ንመዓልታት ጠቅስ። የሱስ ክርስቶስ ዝበላ ቃል እያ። ጨው ጽቡቕ እዩ። ጨው መቐረቱ እንተኸደ ግና እንታይ ይኸውን ኢሉ? ናብ ምድሪ ይጓሓፍ እሞ ይድርብይዎ ኢሉ። ኣብ ምዕራፍ 5 እዚኣ ኣብ ሉቃስ 4፣ ኣብ ሉቃስ 14፣ ኣብ ማርቆስ 9 ትረኽቦ። ድሓር ከኣ መሊሱ ኣብ ምዕራፍ 5 ጌታና የሱስ ክርስቶስ እንታይ ኢሉ? ንስኻትኩም እንታይ ኢኹም ኢሉ? ጨው ምድሪ ኢኹም ኢሉ። ሕጂ ኩሉ ግዜ ትገርመኒ። ክሓስባ ከለኹ የሱስ ስቕ ኣይዛረብን። ዋላ እቲ ምሳሌ ኣምጺኡ ክዛረብ ከሎ ኩሉ ግዜ ኣሕዋተይ ነቶም ዝዛረቦም ዘለዉ ሰባት ሓሲቡ እንታይ ይዛረብ ከም ዘሎ እናፈለጠ እዩ ዝዛረብ። ስለዚ ይድርበ ክብል ከሎሲ ኣተሓሳስባ ኩሉ ግዜ ገደብ ኣለዎ ማለት እዩ። ክትመጽእ ከላሲ፣ ከም ጨው ክትበሃል ከላ ንበይና ቁም ነገር የብላን ማለት እዩ። በይና እንተቋሓምካያ ክትሓምም ኢኻ እምበር ቦይኹም ስዒርኩም ኩላትኩም ሓቂ ተጸሊሉ ድዩ ሰብኣይ ኢልኩም ትኾኑ። ኣይግበርን እዩ፣ ኣይሕሰብን እዩ። ዋላ ተኻእልካሲ ቁሩብ ክልተ ገለ ምናልባት ምስ ቆሓምካ ነብስኻ እውን ምሳይ ስለ ዝገብረካ ክትቅጽሎ ኣይትኽእልን ኢኻ። ዘይግበር ነገር እዩ። ኣብ ጸብሒ ምስ ኣተወት ግን ኩላትና ንፈልጣ ኢና። ኦኬ? ንሳ ዘይብላ ጌርካ ክትበልዕ ከለኻ፣ እታ ጨው ዘድልያ ጸብሒ ወይ ገለ ንሳ ዘይብላ ጌርካ ክትበልዕ ከለኻ፣ እንታይ ከም ትጥዕም ኩላትና ንፈልጣ ኢና ኣሕዋተይ። የሱስ ክርስቶስ እምበኣር እዚኣ ክዛረብ ከሎ ዕላማ ነይርዎ። ኣሕዋተይ፣ ሓደ ነገር ክዛረብ ኢለ፣ ቀስ ኢልኩም ክትርድኡ ኢኹም ስለምንታይ ከም ዘምጻእክዎ። እታ ጨውሲ ቦታ ኣላታ፣ ብጀካ ቦታኣ ኸኣ ከተስርሖ ዘለዋ፣ ከተስልጦ ዘለዋ ገለ ነገር ኣለዎ ማለት እዩ የሱስ ክርስቶስ። ሓቂ ዶ? እንድሕር ከምዚ ኮይናስ ከምዚ ክትገብር እያ። ከምዚ እንድሕር ዘይኮይና ኸኣ እንታይ ዝብል ዘሎ? ክትጓሓፍ እያ እዩ ዝብል ዘሎ። ስለዚ ንሓደ ጥቕሚ ከም ዝተሰርሐት ጎይታና የሱስ ክርስቶስ ብግልጺ ተዛሪቡ። ሓደ ግዜ ብዛዕባ ሓረስታይ ተዛሪቡ፣ ሓደ ግዜ ብገለ ተዛሪቡ። ኣብዚኣ ድማ ብጨው ገይሩ ክዛረብ ከሎ ኸኣ ዕላማ ነይሩ ኣሕዋተይ። ጥቕሚ ስለ ዘላታ። ጥቕማ እንድሕር ኣጉዲላ ኸኣ እንታይ ኢሉ? ትጓሓፍ እያ ኢሉ። እንታይ ንስኻትኩም ጨው ምድሪ ኢሉናሲ፣ ሓደ ሓደ ግዜስ ደይንጠቅም ኮይና ንጓሓፈሉ እዋን ከኣስ ኣሎ ማለት እዩ። እሱ ይኾን ኣርእስተይ ክትርድኡኒ ስለ ዘለኹ ኣሕዋተይ። እንታይ ኢሉ? ጨው ጠቅም እዩ፣ እንድሕር ጥቕሙ ኣጉዲሉ ኸኣ ኣይጠቅምን እዩ ማለት እዩ፣ ይጓሓፍ። መንግስቲ ኣምላኽ፣ ንመንግስቲ ኣምላኽ ዝጠቅም ሰብ ኮንካ ምዕባይ ዝብል ኣርእስቲ ኢና ንርኢ ዘለና። ኣርባዕተ ግዜ፣ ኣርባዕተ ትምህርታት ወዲና ኣለና። ኣብ መጀመርያ ተራ ናይ ቃል ኣምላኽ ኢና ርኢና። ኣብቲ ካልኣይ ድማ ንየሱስ ክርስቶስ ንሱ እዩ ኣብነትና። ክንዓቢ ከለና ሲ ንየሱስ ክንመስል ኢልና እምበር ንሰብ ክንመስል ንዝኾነ ኢልና ኣይተጸዋዕናን ኢልና። ኣብ ሳልሳይ ድማ ተራ ናይ ትብዓት ርኢና ኔርና። ሓደ ሓደ ግዜ መንፈስ ቅዱስ መሊእካ፣ ጸጋኻ ፈሊጥካ፣ በጠግ ኢልካ ክትከይድ ከማኒ ስለ ዝጽገመካ ሃዋርያት ርኢና ኢና። እዚ ኩሉ መንፈስ ቅዱስ መሊኦም ብሓይሊ እናኸዱ እንከለዉ ሲ እንታይ ጸልዮም? ደጋጊሞም ትብዓት ክወሃቦም ክጽልዩ እንከለዉ ርኢና። ኣብዛ ዝሓለፈት ዝረኣናያ መወዳእታ ድማ እንታይ ኢልና ኔርና? ሓይልኻ ድማ ምዕቃብ የድሊ። ኣብዚ ዓለም እዚ ሓይልኻ ግሂጡ እንተ በንተቲ ቅርስም ኣቢሉ ኣይንላዕሊ ኣይንታሕቲ ክገብረካ ዝፍትን ማእለያ ዘይብሉ ፍላጻ እዩ ኣብዚ ዓለም ዘሎ። ትጠቅም ሰብ ኮንካ ክትቅጽል እንድሕር ኮይኑ ግን ሓይልኻ ክትዕቀብ ከም ዘለካ፣ ኣበይ ክተንብሮ ከም ዘለካ ሓይልኻ፣ ካብቲ ሓይልኻ ዘጥፍእ ነገር ዝወዲ ድማ ክትርሕቕ ከም ዝግባኣካ ቃል ኣምላኽ ከም ነግረና ርኢና ኔርና። ሎማዓንቲ ድማ ኣሕዋተየ፣ ዶባት ዕዮኻሲ ምስፋሕ መንግስቲ ኣምላኽ ምዃኑ ምፍላጥ። ንኣምላኽ ዝጠቅም፣ ንመንግስቲ ኣምላኽ ዝጠቅም ሰብ ኮንካ ክትቅጽል እንድሕር ኮይኑ፣ ዶብካ፣ ጥቕምኻ ከምቲ ጨው እንድሕር ኣመቂራ፣ ጨው ትበሃል፣ ጥቕሚ ኣለዋ ትበሃል። እንድሕር ደይ ኣመቂራ ድማ እንታይ እያ? ትጓሓፍ፣ ኣብቂዓ ኣላ ማለት እዩ። ሓደ ሓደ ግዜ ኣነ ንስኻትኩም ንእግዚኣብሔር ንጠቕሞ ኢና ክንብል ከለና፣ ጸጋና ምስ ፈለጥና፣ ውህበትና ምስ ፈለጥና፣ ንእግዚኣብሔር ክንጎይ እንከለና፣ ኣብ ማሕበር ኣምላኽ ነገልግል ከለና ወይ ኣብቲ እግዚኣብሔር ዘዋፈረና ነገልግል ከለና ገደብ ንገብረላ ኢና ንነፍስና። ኣብ ኣእምሮና ግን ቃል ኣምላኽ እንታይ ኢልና መስለኩም? ገደብ ናይ ዕዮናሲ፣ ገደብ ናይ ጥቕምናሲ፣ ናይ ብሓቂ ኣነስ ንመንግስቲ ኣምላኽ ጠቒመ እየ ትብል፣ መንግስቲ ኣምላኽ ምስፋሕ ኣብኡ እንድሕር ኣበርክቶ ጌርካ ምዃኑ ክትርኢ ኢና ቃል ኣምላኽ። ሓደ ግዜ ትኸይድ እሞ ብውልቅኻ ሓንቲ ዓወት ምስ ረኸብካ ሕጉስ ትብል እሞ ኣብ መንግስቲ ኣምላኽ ዘሎካ ኣበርክቶ ከይሓሰብካሲ ኣብኣ ደው ክትብል ትደሊ። ትዛነ በቃ ሸናዕ ክትብል ትጅምር። ከም ማሕበር ኣምላኽ ድማ ሓደ ነገር ኣቺቭ ትገብር ተስልጥ እሞ ብጽሕ ምስ በልካያ ንዓስ ምስጋና ንምስጋና ትኸውን። ምስጋና እኮ ጌጋ ኣይኮነን። ኣብኣ ግን ደው ትብል። እግዚኣብሔር ኣምላኽ ግን ኣብ ቃሉ እንታይ ኢልና መስለኩም? ትገብሮ ዘበለ ኩሉሲ መንግስቲ ኣምላኽ ኣብ ምስፋሕ እንታይ ክህልዎ ኣለዎ? ተራ ክህልዎ ኣለዎ ማለት እዩ። ስለዚ ጨው ምዃንና ኣሕዋተይ የሱስ ክርስቶስ ብግልጺ ተዛሪቡ። እንታይ ኢሉ? ንስኻትኩም ጨው ምንታይ ኢኹም እያ ትብል እታ ቃል? ጨው ማሕበርኩም ኣይበለን፣ ጨው ናይ ገዛኹም ኣይበለን፣ ኩሉ ቦታ ኣለዎ። ግን ኣብቲ ዝዛረብ ዘሎ የሱስ ክርስቶስ ትገብርዎ ዘበለ ኩሉ ድማ ብሽም የሱስ ግበሩ ኢሉ ጳውሎስ ተዛሪቡ ኣሎ። ሎማዓንቲ እንነብሮ ናብራ ኩሉ ኣሕዋተይ፣ እንሓስቦ፣ እንዛረቦ፣ እንገብሮ ዘበለ ኩሉ ኣብ መንግስቲ ኣምላኽ እንታይ ተራ ክህልዎ ኢልኩም ትሓስቡ? ዲስካሬጅ ክንከውን ኣይግባኣናን እዩ። ኣምልኾ ጽቡቕ እዩ። ባህ ኢሉኒ ከመስግን ጸኒሐ ሕጂ ኣሕዋትና ክዝምሩ እንከለዉ። ቃል ኣምላኽ ክሰማዕ ከለኻ ደስ ይብለካ። ብዙሕ ነገር ክትገብር ከለኻ ደስ ክብለካ ይኽእል እዩ። ናይ ብሓቂ ንመንግስቲ ኣምላኽ ትጠቅም ሰብ ኮንካ ትዓቢ ከም ዘለኻ ግን እቲ መዛዘሚ እንታይ ይመስለኩም? እንተ በቲ መንግስቲ ኣምላኽ ኣብ ምስፋሕ እንታይ ኣበርክቶ ትገብር ኣለኻ ማለት እዩ። ጎይታና የሱስ ኣብ ምዕራፍ 15 እንታይ ኢሉ? ወንጌል ዮሃንስ፣ ብዙሕ ፍረ እንተፈረኹም እንታይ ኢሉ? ኣቦይ በዚ ይኸብር። እዚ ካብኣ ንድሕሪት ኮንካ ኣብኣ ከይበጻሕካ ትገብሮ ዘበለ ኩሉ ይጠቅም ኣለኹ እንተበልካ እንታይ ማለት እዩ? ትርጉም የብላን ማለት እዩ። ሓንቲ እዚኣ ክትከብደና ትኽእል እያ። ሰይጣን ድማ፣ "ወይ መሶብ ኣይጠቅምን ኢኻ" ዝብል ክሲ እውን ኣብ ልብና ከምጽኣልና ይኽእል እዩ። ንቃል ኣምላኽ ግን ኣሕዋተይ ከም ቃል ኣምላኽነቱ ክንቅበሎ ጽቡቕ እዩ። ሓደ መሰረት ዝኾነና ስእሊ ካብ መጽሓፍ ቅዱስ ወሲደ ክጅምር እየ እሞ ደሓር ብዙሓት ሰባት ኣብ መጽሓፍ ቅዱስ ክንርኢ ኢና። እዛ ዝብላ ዘለኹሲ ካበይ ከም ዝመጸት ክትርእዩ ኢኹም። ንሱ ድማ ጳውሎስ እዩ። ኣብ መጽሓፍ ቅዱስ ኣሎ። ኩሉ ኣገልጋሊ፣ I'm sure ኣገልገልቲ ኣሕዋተይ ክምስክሩ ይኽእሉ እዮም። ነፍሲ ወከፍ ኣገልጋሊ ኣብ መጽሓፍ ቅዱስ ዝያዳ ኣቓልቦ ዝስሕቦ ነገራት ኣለዎ። ኩሉ ኢለ ይሓስብ። ነቲ መጽሓፍ ቅዱስ ኩሉ ሲ፣ ሻራ ገብርሉ ማለት ኣይኮነን። እዚ ኣየድልየንን ይብሉ ማለት ዘይኮነ ሲ፣ ዝያዳ ልብኻ ዝስሕበካ ነገር ኣለዎ። ንዓይ ክልተ ነገር ኣለዎ። ኩሉ ግዜ ሓሲበ ብዛዕባ እቲ ደየዕርፍ፣ ኩሉ ግዜ ዘንበብክዎ መጽሓፍ ዋላ ተሓሰብክዎ። ሓንቲ እዛ መንግስቲ ኣምላኽ ትብል እያ። እግዚኣብሔር ሲ ከመይ ገይሩ እዩ? በቃ ጋና ትኾነኒ። ኩሉ ግዜ ትሓስብ። ትገብሮ ዘበለ ኩሉ ድማ እንተ በቲያ፣ እንተ በቲያ፣ ወረ ወረ ይጎ፣ እዚኣ ክሓስብ ደስ ዝብለኒ። ኣብ ቤተክርስትያን ገለ ግበሮ፣ ዋላ ብወልቂ ግበሮ። እታ ካልኣይቲ ኩሉ ግዜ ኢንትሪግ ትገብረኒ፣ ፋሲኔት ትገብረኒ ክሓስባ ከለኹ እንታይ መስለኩም? ሃዋርያት ሲ ተጸበዩ፣ ጸልዩ፣ ተዓጸዉ ምሽ ኢሎም፣ ምስክር ክትኮኑ ኢኹም፣ ግን ቅድም እንታይ ግበሩ ኢሎም? ተጸበዩ ኢሎም። እናተጸበዩ ከለዉ ሲ እንታይ ይገብሩ ነይሮም? እዚኣ ኸዓ ኩሉ ግዜ ሓሳብ ትኾነኒ። ተጨነቐ ማለት ኣይኮንኩም። ካብኣ ክመሃር ግን ኩሉ ግዜ ይሓስብ፣ ኩሉ ግዜ ይሓስብ። ኣብኣ ሲ እንታይ ይገብሩ ነይሮም? ምኽንያቱ ኣብኣ ክኣትዉ ከለዉ ናይ በዓል ጴጥሮስ ዝነበረ ባህሪ ንፈልጦ ኢና፣ ሓቀይ? ካብኣ ምስ ወጹ ኸዓ ነገር እያ ተቐይራ። ከም ውልቀ ሰብ ክትሪኦ ከለኻ እቲ ተለልዮ ጴጥሮስ ኣይኮነን። ኩሎም እቶም ሃዋርያት ኮምፕሊትሊ ቃል ስኢኖምሎም ንዓቶም መግለጺ ስቶም ንዓቶም ዝረኣይዎም ሰባት እንታይ ኢሎም መስለኩም? እዞም ሰኺሮም እዮም። ጉዕ ሜስ ጸጊበ እዮም ኢሎሞ። ጉዕ ሜስ ጥዒመ ይፈልጥ፣ ነቲ ከም ዝገብር ግን ካብቲ ንሪኦ ዘለና ግን እንታይ ዘይንስኻ ትገብረካ ይመስለኒ። ወይ ጠው ኢሎም ሰኺሮም ዘለዉ ኮይኖም መሲሎም። ሓቆም ምርዳእ ኣብዮም እቶም ሰባት ምስ ረኣይዎም ሲ ባህርያቶም ኩሉ ሓዲስዎም። ስለዚ ኩሉ ግዜ ትገርመኒ። እንታይ እያ? ከመይ ኢሎም ይጽልዩ ነይሮም? ነንሕድሕዶም እንታይ ኣለሎም ነይሮም? ሻሂ ክሰትዩ ከለዉ መቸም ጾም፣ ኣብ ጾም ነይሮም ዝብል ጽሑፍ ኣይንረክብን ኣብ መጽሓፍ ቅዱስ። ክበልዑ ከለዉ ብሓንሳብ ሲ እንታይ ይገብሩ ነይሮም? ብሓቂ እያ ደስ ትብለኒ እታ ኣርእስቲ። ኩሉ ግዜ ኸኣ ሙሉእ ብሙሉእ ክርዳእ ከም ዘይክእል እፈልጥ እየ፣ ግን ምኽንያቱ ኣብኣ ኣይነበርኩን። ኩሉ ግዜ ግን ተስፋ ትህበኒ ኣሕዋተይ። እንታይ መስለኩም? ንኣምላኽ ሲ ከምታ የሱስ ተዓጾ ዝበለካ እንድሕር ኣቲኻ ሲ ክትወጽእ ከለኻስ ካልእ ሰብ ኮንካ ክትወጽእ ዝከኣል ምዃኑ ተስፋ ስለ ትህበኒ ግን በዚኣ ተሓጒሰ ነታ ዛንታ ማለት እዩ። እታ ናይ መንግስቲ ኣምላኽ ትብል ድማ ኣሕዋተይ ጳውሎስ ጽቡቕ ምልክት እዩ ዝኾነና። እንድሕር ሪኦሞ ህይወቱ እንታይ ከም ዝገበረ፣ ብዝገብሮ ዘበሎ ኩሉ መንግስቲ ኣምላኽ ከመይ ገይራ ኣብዛ ምድሪ ትሰፍሕ ሕልሙን ቀልቡን ንሳ ጥራሕ ነይራ ኣሕዋተይ። መስደመም ዝኾነ ነገር ከርእየኩም እየ። ንዓይ ኣትሊስት ገረመኒ ማለት እዩ። ሰለስተ ነገራት ክንርኢ ኢና፣ ካብኡ ክንመሃር ንኽእል። መጀመርያ ቀዳማይ ቁሩብ ትንክፍ ኣቢለልኩም ነይረ። መጀመርያ ዝገበሮ ነገር ጳውሎስ እንታይ ነይሩ? ጎይታ ምስ ተዛረቦ፣ ናብ ኣንፊ ብልሒ እንተ ኣድሓርሓርካ ንርእስኻ እዩ ዝገደካ ኢልዎ። ሰንቢዱ ጳውሎስ ሽዑ፣ እንታይ ክገብር ደልየኒ ኣለኻ ኢልዎ። ምኽንያቱ ከም ዝርዳእና ኣነ ብሰማይ ኣቢሉ ሰምዖ ነይሩ ክኸውን ኢለ ይሓስብ እቲ ድምፂ። ናይ ሰብ ነገር ከም ዘይኮነ ከርእይዎ ኣለዎ። እቲ ብርሃን ኩሉሲ ሰብ ኣይኮነን ዝዛረብ ዘሎ። ናይ ኣምላኽ እዩ ስለ ዝሓሰበ ከም ዝመስለኒ ቁሩብ ጋን ሰሪሕዎ። ኣብ ናይ ኣምላኽ ከለኹ ከመይ ገይሩ ናይ ኣምላኽ ወቐሳ ዝዛረበኒ? እንታይ ክገብር ደልየ ኣለኹ? ኣብ ናትካ፣ ሕጂ እውን እኮ እናኸድኩሲ እንታይ ዝገብር ዘለኹ? ናትካ ናይ ኣምላኽ ስራሕ ክሰርሕ ኢለ እኮ እየ ዝኸይድ ዘለኹ። እንታይ ግበር ኢኻ ትብለኒ ዘለኻ? ብምግታር ዘይኮነስ ጀንዊን ዝኾነ ኮንፊውዥን ይመስለኒ። እንታይ ክገብር ትደልየኒ ኣለኻ? ጎይታ ግን ሽዑ ክዛረብ እናኸኣለ ከሎስ እንታይ ኢልዎ? ሃናንያ ክነግረካ እየ እሞ፣ ሃናንያ ዝበሃል ሰብኣይ ኣሎ፣ ኣብ ደማስቆ ከይድካ ምስ በሎ፣ ደስ እያ ትብለኒ እታ ጥቕሲ። ጸልይሉ፣ ደሓር ተሲኡ፣ ተጠሚቑ፣ ተሲኡ። ጳውሎስ ብዛዕባ እዛ ህሞት እዚኣ ክምስክር እንከሎ ኣብ ምዕራፍ 22 ግብረ ሃዋርያት ሰለስተ ነገር ጠቒሱ። መጀመርያ ግና ጎይታ ንሃናንያ እንታይ ኢልዎ መስለኩም? ጎይታ ግና ኢሉ ኣብ ግብረ ሃዋርያት ምዕራፍ 9 ካብ 15 ክሳብ 16፣ ጎይታ ግና እዚ ሰብኣይ እዚ ኣብ ቅድሚ ኣህዛብን ኣብ ቅድሚ ነገስታትን ኣብ ቅድሚ ደቂ እስራኤልን ስመይ ክጸውር ንዓይ እንታይ እዩ? ኩላትና እስከ ንበላ፣ ንዓይ እንታይ እዩ? ሕሩይ ኣቕሓ እዩ እሞ ምእንቲ ስመይ ክንደይ ብዙሕ ሓሳረ መከራ ክጸግብ ከም ዝግብኦ ከርእዮ እየ። ኣነ ሃናንያ እንተዝኾን ናይ ብሓቂ እውነት ፋሕ ምበለኒ፣ ኮንፊውዝድ ምኾንኩ። ንዓይ ክቡር ኣቕሓ እየ ትብለኒ ኣለኻ፣ ብመከራ ክሓልፍ ኢኻ ትብለኒ ኣለኻ። ምርዳእ ኣብይኒ። እንድሕር ክቡር ኣቕሓ ኮይኑ፣ ንክቡር ኣቕሓ ኣብ ደገ ዘቐምጦ ሰብ ኣሎ ድዩ? 1000 ዶላር ዝሃብካላ ኣቕሓ ኣብ ደገ ተሕድራ ዲኻ? ኣይመስለንን፣ ሓቂ? ወይ ኣዝዩ ክቡር ዝኾነ ኣቕሓ ብዙሕ ሓበሬታ ድዩ ወይ ከዓ ክቡር ነገር ዘቐመጥካላ ነገር ኣብ ክቡር ኢኻ ተቐምጣ። ሕጂ ሃናንያ ገሪምዎ፣ ስለምንታይ ኢሉ ኣይተረድኦ። ስለምንታይ ብመከራ ክሓልፍ ኣለዎ እዚ ሰብ እዚ? እንድሕር ክቡር ኣቕሓ ንዓኻ ኮይኑ። ድሓር ግን ኣሕዋተይ፣ ድሓር እናበርሃሉ መጺኡ። ጎይታ ረዲእዎ፣ ኖ፣ ኖ፣ ንዓይ ክቡር ኣቕሓ እዩ። ሰለስተ ዓይነት ሰባት ኣብ ዓለም ከሎ ጳውሎስ ክበጽሖም ዘለዎ ድማ ርእይዎ። ሓደ እንታይ ኢሎም? ኣብ ቅድሚ ኣህዛብ ኢሎም። እዞም ኣህዛብ ማለት ደቂ ኣይሁድ ዘይኮኑ፣ ካብ ኣይሁድ ዘይመጹ፣ ንየሱስ ክርስቶስ ድማ ካብ ዘርኢ ኣብርሃም ወይ ካብ ዘርኢ ኣብርሃም ዘይኮኑ ሰባት እዮም ነይሮም። ስለዚ ንዓቶም እዩ። ካልእ ከኣ እንታይ ኢሉ? ኣብ ቅድሚ ነገስታት ፍልይቲ እያ ነይራ እዚኣ። ኣብ ሰበ ስልጣንሲ ኣብቲ ላዕሊ ሰብ ክኣትዎ ዘይክእል ቦታ እናኣተወ ንዓይ ስመይ ክጸውር እዩ ናብኣቶም። መን ምዃነይሲ ብግልጺ ከርእዮም እዩ። ንዕኡ ሪኦምሲ ንዓይ ክርእዩኒ እዮም። ብኡ ኣቢሎም እዮም። ሳልሳይ ከኣ መን እዮም ኢልዎም? ንደቂ እስራኤል፣ ነዞም ሰለስቲኦም ጉጅለታት ሰባትሲ ምስክር ክኾነኒ እዮም ኢሎም፣ ኣጆኻ ኪድ ጥራሕ ደሓን ጸልየሉ ኢሉ። ሃናንያ ሽዑ ሕራይ ኢሉ ሰላሕ ኢሉ ከይዱ ጸልየሉ። ኣብ ምዕራፍ 22 ግብረ ሃዋርያት ክምስክር ከሎ ጳውሎስ፣ ቀዳማይ ተንኪፍናዮ ኔርና፣ እንታይ ኢሉ ይምስክረሉ? ጳውሎስ እዩ ዝምስክረሉ ዘሎ ንሃናንያ። ንሱ ኸኣ ኢሉ፣ ማለት ሃናንያ፣ ኣምላኽ ኣቦታትና ብዝርኣኻዮን ብዝሰማዕካዮን ኣብ ኩሉ ሰብ ምስክር ምእንቲ ክትኮኖን፣ ሰለስተ ነገር ኣስተውዕሉ እዚኣ ኣሕዋተይ። ምስክር ምእንቲ ክትኮኖን እንታይ ክትኮን ኢሉ? ሓደ፣ ፍቓዱ ክትፈልጥን፣ ካልኣይ፣ ነቲ ጻድቕ ከኣ ክትርእዮ፣ ሳልሳይ ከኣ ካብ ኣፉ ቃል ክትሰምዕ ቅድም ሓረየካ። ንስኻሲ ስቕ ኢልካ ዝመጻኻ ሰብ ከይመስለካ ጳውሎስ። ኣብ ሰማይ ኮይኑሲ የቋምት ነይሩ እዩ ስጓሜኻ ኩሉ። በየን ትኣቱ፣ በየን ትወጽእ። ንደቁ ክትቀትለሎም ከለኻ ኣብ ሰማይ ኮይኑ ህህ ነይሩ፣ ሰማዒ ነይሩ። ግናኸ ከም ቀታል ሰብ ዘይኮነ ዝርእየካ ነይሩሲ፣ ንስኻ ኣብዛ ምድሪ ከተስልጦ ዝደልየካ ነገር ስለ ዘሎስ፣ ቅድም እንታይ ገበረካ ኢሉ? ቅድም እንታይ ገበረካ? ሓረየካ። ስለዚ ፈልጠካ እዩ ጸቢቑ እሞ ኣይግረምካ። ምስ ኣቐዲሙ ከቃምተካ ዝጸንሐ፣ ምእታውካን ምውጻእካን ዝርእየካ ነበረ፣ ምስኡ ኢኻ ተራኺብካ ዘለኻ ኢሉ ከተባብዖ ከሎ ንርኢ። እዘን ሰለስተ ነገራት ድማ ኣዝየን ደስ ይብላኻ። ስለምንታይ እታ ማእከለይቲ ብፍላይ ብጣዕሚ እያ ትገርመኒ። ሰለስቲኤን ግን ተመሳሳሊ ሓሳብ ኣለዎ። ድሕር ሪኢኹመን እንታይ ዝብሎ ዘሎ? ፍቓዱ ክትፈልጥ ኢልዎ። ንስኻ ኣሐጉሶ ኣለኹ እንዳበልካ ኢኻ ክርስትያናት እንዳቐተልካ፣ እዚኦም ኩሎም ሽሞም እናኽፋእካ ተሐጉሶ ዘለኻ መስለካ ኣሎ። እሱ ኣይኮነን ፍቓዱ፣ እሱ ድሮፕ ግበሮ እሞ ናቱ ፍቓድ ክትፈልጥ ኢኻ። ካልኣይ፣ ነቲ ጻድቕ ክትርእዮ። ትምካሕ ኢኻ ትረቦ። ፈሪሳዊ ምዃንካሲ ተመክሮኻን ፍልጠትካን ሕጊ ቦታትካ ምፍላጥካ ሰማይ ዘእትወካ እዩ ዝመስለካ ዘሎ። ንዑ ኣይኮነን፣ እሱ ኣይኮነን ጽድቂ። ንመን ክትርኢ ኢኻ? ነቲ ጻድቕ ክትርኢ ኢኻ። እቲ ናትካ ከቢድካ መደርብዮ ንዑ ክትርኢ ኢኻ። ሳልሳይ ድማ እንታይ ኢልዎ? ፈልጥ ኢኻ ትብል ማለት እዩ እኮ። ሕጊ መሊኡ እዩ ኣእምሮኻ። ዘመንካ ሙሉእ፣ ትሕቲ ገማልኤል ካብ ቁልዕነቱ ኣትሒዙ እዩ ጳውሎስ ሕጊ ተማሂሩ። መሊኡ ኣሎ ርእስኻ ኢልዎ። እሱ ግደፎ እሞ ካብ መን ክትሰምዕ ኢኻ? ካብ ኣፉ ድማ ቃል ክትሰምዕ ኢኻ። ጠቕሊልኩም እንድሕር ሪኢኹም ኣሕዋተይ፣ እንታይ ይመስለኩም እዘን ሰለስተ ነገራት ኣሪና ንጳውሎስ? ካብ ሓደ ነገር ኣውፂኡ ናብ ሓደ ነገር የእትዎ ደልዩ እግዚኣብሔር። ግደፎ ናትካ ዘበለ እሞ ኢልዎ። ፍቓድ ናትካ እሞ ግደፎ፣ ፍቓዱ ከፍልጠካ እዩ። ሓደ ጽድቂ ናትካ እሞ ግደፎ፣ ማለት ኣብ ሰማይ ይስርሕ ነቲ ናትካ ጽድቂ፣ ነቲ ጻድቕ ክትርኢ ኢኻ። ርኢ ምስ ኣበልካዮ፣ you will be a different person ኢልዎ። ፍሉይ ሰብ ኢኻ ክትከውን። ሳልሳይ ድማ ናትካ እሞ ግደፎ፣ ኬድካ ከምዚ ኢልካ ምዝራብ ምግባር ጥራሕ ዘይኮነ፣ ኣይሁድ ኩላትካ ክዛረብ ከለኹ እሱ ዘይኮነሲ፣ ካብ ኣፉ እንታይ ክትገብር ኢኻ? ቃል ክትሰምዕ ኢኻ እሞ፣ forget everything። ንነብሱሲ ካብ ሓደ ነገር ኣውፂኡ ናብ ካልእ ነገር ከእትዎ እዩ። ከምዚ ክብለካ ኢሉኒ ሃናንያ ኢሉ ምስክር እዩ ዘለኮ። ምስ ተመኮሮ ብህይወቱ ሽዑ ይምስክረሉ ንኸሎ። ከምዚ ኢሉ ሃናንያ እሞ ኣብ ህይወተይ ድማ ከምዚኣ ኮይነ ርእየ ኢሉ። ሳልሳይ ድማ ኣሕዋተይ ኣብ ፊልጵ ምዕራፍ 3 ካብ 6 ክሳብ 9 ደስ ዝብል ነገር ኣሎ። ነብሱ ክዛረብ ክምስክር ከሎ ማለት እዩ። ብቕንኣት ስጓግ ማሕበር፣ ብጽድቂ ሕጊ እውን መንቅብ ዘይብለየ። እዚ ንዓይ ረብሓ ዝነበረ ግና ስለ ክርስቶስ ኢለ ከም ወጽዓ ቆጸርክዎ። ኣየን እሞ ብእምነት ክርስቶስ፣ እቲ ብእምነት ካብ ኣምላኽ ዝርከብ ጽድቂ እምበር፣ እቲ ብሕጊ ዝመጽእ ጽድቂ ሒዘ ኣይኮንኩን። ኣብዚ ኣስተውዕሉ ሕጂ ኣሕዋተይ፣ እንታይ ኢሉ መስለኩም? ንክርስቶስ ምእንቲ ክረብሕ ብእኡ እውን ክርከብ፣ ብሓቂ ስለቲ ብሉጽ ፍልጠት ክርስቶስ የሱስ ጎይታይ ኢለ፣ ስሊኡ እዚ ኩሉ እተወጻዕኩ፣ ኩሉ ከም ወጽዓ ቆጽሮ፣ ከም ጓሓፍ እቆጽሮ ኣለኹ። ስለቲ እንታይ? ስለቲ ብሉጽ ፍልጠት ክርስቶስ የሱስ ጎይታይ ኢለ። ንዑ ምስ ፈለጥክዎሲ፣ እቲ የሱስ ዝበሃል ኣብ ውሽጠይ ምስ ኣተወ፣ ነቲ ጻድቕ ምስ ፈለጥክዎሲ፣ ብድሕሪኡ ካልእ ኩሉ እንታይ እዩ? ኣይተረኣየንን። ኩሉ ከም ጓሓፍ ኮይኑ፣ ፍንፍን ኣቢለ ኩሉ ነገር። ካብ ኣቦታተይ ተማሂረ ክብርን ዝናን ሂቡኒ ነበረ ሕጊ ጽልእ ኣቢለዮ። ኣብ ዓሌተይ ነበረ ካብ በዓል ክስቶ ተወሊድካ እናተባለ ዝምክሓሉ ዝነበርኩ ጽልእ ኣቢለዮ። ኣብ መዛነይ ኩላቶም ስኒ እሱ ካብቶም ምሁራት ዝበሃል ነበርኩ ሲ ነቲ ጻድቕ ጎፍ ምስ በለኒ ሲ ፍንፍን ኣቢለዮ ኩሉ ኢሉ ምስክረሎም እዩ። ካልእ ኩሉ ኣየድልየንን ኢሉ። ሓንቲ ኩለን እንድሕር ርኢኻየን እዘን ኩለን ንጳውሎስ ነገሮ ነገር እንታይ ነይሩ መስለኩም? ምንባርካ የሱስ ዘለዎ ጥራሕ እዩ ትርጉም። ካልኣይ ከኣ ነቲ የሱስ ስለ ጥራሕ ብዛዕባኡ ክትዛረብ፣ ክትምህርን መንግስቲ ኣምላኽ ከተሰፍሕ ክትነብር እዚኣ እያ ቁም ነገር ኢሉ ወሲኑ ጳውሎስ። ዝገብሮ ዘበለ ኩሉ ጽንሕ ኢልና ሰለስተ ነጥብታት ክንርኢ ኢና። ኣብ ኩለን ዝገብረን ዘበለ ኩሉ ከም መስማር ኮይና ብዛ ዓጽሙ ኮይና ተካይዶ ነበረት። ምስኦም እስኪጆ ኮይና እንታይ ይመስለኩም? የሱስ ጎፍ ኢሉ ስለ ዘጓነፎም የሱስ ሃናንያ ከምኣ ኢሉ፣ ነቲ ጻድቕ ክትርኢ ኢኻ፣ ናትካ ጽድቂ ትርጉም ከም ዘይብሉ ካብ ኣፉ ክትሰምዕ ኢኻ። ዘመናት ኣእምሮኻ መሊእዎ ነበረ፣ ተመክሮ ኢለ ፍልጠት እየ ዝበልካዮ ሲ ጓዕ ምዃኑ ክትርኢ ኢኻ። እዚ ኩሉ ምስ ረኣኻ ሲ you'll be a different person ምስ በሎ ኣብ ህይወቱ ምስ ተመኮሮ ልክዕ ከምቲ ሃናንያ ዝበሎ ሽዑ ጳውሎስ እንታይ ገይሩ? ክዛረብ ጀሚሩ ንኹሉ ሰብ፣ ኩሉ ከም ጓሓፍ ቀጺልዎ። እዚኣ ስለ ዝፈለጠ እየ እኮ ንኹሎም፣ ሊተራሊ ንኹሎም መልእኽቲ ዝጸሓፈሎም ዘበሉ ኩሎም ጳውሎስ እንታይ ኢሉ ይዛረብ ነይሩ መስለኩም? ነዚ የሱስ እዚ ክርእይዎ ጥራሕ እያ ዘረብኡ ኩሉ ግዜ። ሓንሳብ ሓንሳብ እሞ ቃላት ውሒድዎ ሲ ነሰብ ኤፌሶን ምዕራፍ 1 11 ይመስለኒ ኣቢሉ እንታይ ኢሎም መስለኩም? ክትፈልጥዎ ሲ ጽልየልኩም ኣለኹ። ቃላት ተወዲእዎ። ድሕሪ ጎጭ ንዝባል ኣብ ትግርኛ ተዛሪቡ፣ ተዛሪቡ፣ ተዛሪቡ ሲ ጎጭ በጺሑ። ካብዚኣ ግን የሱስ ከረድኣኩም ኣይክእልን እዩ። እሱ ግና ኣዒንቲ ይኽፈተልኩም። ምስ የሱስ እዚ ኮፍ ምስ ተባሃልካሲ፣ ምስ ጻድቕ እዚ ምስ ተራኸብካሲ፣ you are not going to be the same person again። ስለዚ ክትፈልጥዎ ጽልየልኩም ኣለኹ። እንታይ ዝዛረብ ዘሎ ጳውሎስ ኢልኩም ሽዑ ክርድኣኩም እዩ። ንዓይ ካልእ ሰብ ዝገበረኒ ክትርእይዎ ኢኹም ነዚ የሱስ እዚ ዝብል ዘሎ። ኣቲ እዘን ኩለን ክንሪአን ከለና ንጳውሎስ እዚ ኩሉ ሓዲጉ ብዛዕባ መንግስቲ ኣምላኽ ጥራሕ ክሓስብ ዝገበሮ ነገር እንታይ ነይሩ? ቤዚካሊ መጽሓፍ ቅዱስ ብዛዕባ መንግስቲ ኣምላኽ ጥራሕ ይዛረብ ማለት እዩ። ኣይኮነን እዩ? ዮሃንስ መጥምቕ መጺኡ ክዛረብ ከሎ እንታይ ተዛሪቡ? መንግስቲ ኣምላኽ ድማ ይሰብኽ ነበረ እያ ትብል ቃል። የሱስ ክርስቶስ መጀመርያ ስብከቱ እንታይ ነይራ? መንግስቲ ኣምላኽ ቀሪባ ኣላ እሞ ሞይቱ ተሲኡ ንሰማይ ክዓርግ ከሎ ንሃዋርያ ዝበሎም ነገር እንታይ ነይሩ? ኪዱ ኩሉ ንመን? ንኩሉ ወንጌል ንገርሞ ደቀ መዛሙርት እናገበርኩም ገለ ኢሉ ተዛሪቦም። ስለዚ ኣብ ቤት ኣምላኽ እጠቅም እየ ኢልካ ክትሓስብ እንድሕር ኮይኑ፣ እቲ ምጥቃምካ ናብ መንግስቲ ኣምላኽ ምስፋሕ እንድሕር ኣበርክቶ ዘይገብር ኮይኑ፣ ኩሉ እንታይ እዩ? ክሳራ እዩ። ክትከብደና ትኽእል ኢኻ ኣሕዋተይ። ሓደ ግዜ ከም ሕብረት ክትመርቕ ትኽእል ኢኻ። ጽቡቕ እዩ። ኣምልኾ ጥዑም እዩ። ደስ እዩ ዝብለኒ። ኣብ ሓቂ ደስ ክብለኒ ጸኒሑ። ጆዜ ኣይንቀሳቐስኒ። ሓሳበይ ናብ ካልእ ስለ ዝኸይድ፣ ኮምፕሊትሊ ኣሳይ ዝኾነ ኣምልኾ ክኣቱ ከሎ፣ ናይ ብሓቂ ብዘይ ቀልዓለም። ጥዑም እዩ ኩሉ። ዛረብ ከለኻ ጥዑም፣ ኮፍ ኢልካ ትሰምዕ ከለኻ ጥዑም። ዛረብ ከለኻ ጥዑም፣ ኩሉ ጥዑም እዩ። ግን እንታይ ኢልና የሱስ ክርስቶስ፣ እዛ ኩላ ዜና እንተበቲያ፣ እንተበቲያ ጌራሲ ናብ ምስፋሕ መንግስቲ ኣምላኽ እንድሕር ኣበርክቶ ዘይትገብር ኮይና፣ there is something wrong with you። ጨው ምድሪ ኢኹም ንስኻትኩም። ጨው ጽቡቕ እዩ፣ ይጠቅም እዩ። ጥቕሙ እንድሕር ኣቢሉ ግን እንታይ ይኸውን? ይጓሓፍ እዩ። ስለዚ ኣሕዋተይ፣ ክሳራ እውን እንተዘይኮን ህይወትና ሲ፣ ኣብ መንግስቲ ኣምላኽ ንጥቀም ሰብ ኮይና ንዓቢ እንድሕር ኮይና፣ ኣብ ኣእምሮና እንታይ ክትከል ኣለዎ ማለት እዩ? በቲ እግዚኣብሔር ዝሃበና ጸጋ ዝገበርና እንተገበርና ሲ፣ ኣብ መንግስቲ ኣምላኽ እንታይ ዓይነት ጽልዋ ይገብር ኣለኹ? ዋላ ሓደ ነብሲ ይኹን ናብ ጎይታ ክመጽእ፣ ወይ እኩያት መናፍስቲ ሒዞሞም ዝነበሩ ሰባት ኣብ ምንጋፍ ይኹን፣ ዋላ ንስኻ ዘይትፈልጦ መንፈስ ቅዱስ ኣተሲእካ ቀትሪ ንምሸት ጸሊኻሲ፣ ክፉእ ፍላጻታት ናይ ሰይጣን ቅርስምስም ኣቢልካሲ፣ ሰይጣን ሒዞም ነበረ ሓራ ወፂኦም ናብ ጎይታ ክመፁ ከለዉ ድዩ እንተበትያ፣ እንተበትያሲ ናብ መንግስቲ ኣምላኽ፣ ኣብ ምስፋሕ ተራ ክህልዎ ይግባእ ህይወትና ማለት እዩ። እዚኣ እንድሕር ዘይብላ ትከራኸስ ኢኻ ትነብር። ዶባት ስለ እተብዝሕ ከምኡ እያ ትኸውን። ጸጋኻ ምቕረት ኢኻ ትስእነሉ። ነዊሕ ትኸይድ እሞ ኣይትኸይደካን እያ። ብዛዕባ መንግስቲ ኣምላኽ ዶብ ዕዮኻሲ፣ ዶብ ጥቕምኻሲ፣ መንግስቲ ኣምላኽ ምዃና እንድሕር ሓሲብካ ግን ኣይግድሰካን እዩ። ኩሉ ድሮፕ እናገበርካ ኢየሱስ ጥራሕ ሽሙ ይኽበር። እሱ ጥራሕ ይዕበ። ሰባት ጥራሕ ንዕኡ ይፍለጥዎ። እዚ ኣነ ጥዒመዮ ዘለኹ ኢየሱስ ጥራሕ ይጥዓሞ እምበሪ ካልእ ኩሉ ኣይግድሰንን እዩ ዝብል ሓሳብ ኣብ ኣእምሮኻ እዩ ዝመልኣካ ኣሕዋተይ። ብዛዕባ መንግስቲ ኣምላኽ ዘይግደስ ሰብ ግን ካልኣይ ቅጭ ኣይብሎን እዩ ኣሕዋተይ። ከም ውልቅኻ ጸጋኻ እንተጠፍአ ኣይግድሰካን። ክጥዕመካ ከሎ ንኣምላኽ ተኽብሮ። እንድሕር ከም ዝሓሰብካዮ ናብራ ዘይጥዕመካ ድማ ንኣምላኽ ድሮፕ ጌርካዮ ትኸይድ። ተጣዕመካ ተገልግል፣ ኩሉ ተመሊኡልካ፣ ከም ዝሓሰብካዮ ተመሊኡልካ ገለ ነገር ድማ ካልእ ሰብ ትኸውን። Nothing። ኮንሲስተንሲ ዘይብሉ ህይወት ኢኻ ትነብር። ኣብ ኣእምሮኻ ግን ኖ፣ ኖ፣ እንተበቲኣ፣ እንተበቲኣሲ፣ ወላ ኣብቲ ንዓይ ዘይጥዕመኒ ህሞት ኮይነ ከማነይ፣ የሱስ እንተበቲኣ፣ እንተበቲኣ እንድሕር ከቢሩ፣ እዚኣ ዕጋበት እያ። ከምዚ ሓዋና ማይ ትብሎ ነበረ ዓንቶ እዩ ማለት እዩ። ኩሉ ምስ ሰለጠካ ጥራሕ ዘይኮነስ፣ ኣብቲ ዘይሰለጠካ እዋን እንታይ ትኸውን መስለኩም? ንየሱስ ክትነብር ኢኻ ትመርጽ። እዚኣ ክትገብር ትኽእል፣ መንግስቲ ኣምላኽ ዝብል ኣብ ኣእምሮኻ እንድሕር ተሸሪሑ ጥራሕ እዩ። ትገብሮ ዘበሎ ኩሉ ሲ ከመይ ገይሩ ኣበርክቶ? ዋላ ንሓንቲ መዓልቲ ትኾነ ሓወተይ፣ ንዓመት ንገለ ግደፎ ሲ፣ ዋላ ንሓንቲ መዓልቲ ገለ ኣበርክቶ ጌርካ እንድሕር ትኸይድ ኮንካ፣ እዚኣ እውን ዓባይ ነገር እያ ኣብ ምብሳልና። ንነገሩ፣ ኣነ ዝገርመኒ ነገር ኣሎ። ኦነስትሊ፣ ደሓር ክንርኤና ሓደ ኣብነት ዳዊት ዝበሎ ደስ ዝብለኒ ጥቕሲ ኣሎ። ሓደ ዘይርዳእካ ነገር ኣሎ። ሓደ ግዜ ኣምላኽ ከምዚ ስነ ቀመም የጽንዐ እየ። መጀመርያ ቀዳማይ ዲግሪ ክመሃር ከለኹ ዩኒቨርሲቲ። ኣብ ኬሚስትሪ ብዙሕ ነገር እንተበል ጌርካ ተመራሚርካ ኣብ ላቦራቶሪ ኣትሊስት መልሲ ክትገብረሉ ትፈልጠሉ ትኽእል ነገር ብዙሕ ነገር ኣሎ። እቲ ጌርካ፣ እቲ ጌርካ፣ ካበይ ተሰሪሑ ዶ? ገለ መለ። ሓደ ግዜ ናይ ኣምላኽ ከም ኣእምሮና ከምኡ ጌርና ክንፈልጦ ኢና ንፍትን። ኖ፣ ከምዚኣ ዝገበረ ኣምላኽ ከምዚኣ እዩ። ኖ፣ ኖ፣ እዚኣ ኮይና ዘላ ከምዚኣ ኢልካሲ ከተቃውሞ ትፍትን ኢኻ። ሓደ ግዜ ግን ዮሃንስ ግዜ ሕስብ ተብሎ እሞ ምርዳእ የብልካ እሞ ኢድካ ኢኻ ትህብ ኣብ ቅድሚ እግዚኣብሔር። ደቀ ናይ ዝሓለፈ ሒደት ኣዋርሕ ናይ ብሓቂ ዝባረኸኒ እዚኣ ምስዚኣ ተተሓዘት ማለት እያ። ጳውሎስ ጎይታ ምስ ነገሮ ኣብ ኣምፊጶሊስ እንዳ ሓርካ ርእስኻ እዩ ዝቐደካ ኢሎ። እሞ እንታይ ክገብር ደልየ ዘለኻ ኢሎ እዚ ዘረባ እኮ ጀሚሮም ኦረዲ። ኮንቨርሴሽን እኮ ጀሚሮም እዮም። እንታይ ኮይኑ ሽዑ ዘይነግሮ? ኦኬ፣ ጽቡቕ። ሕጂ ተሰማሚዕካ። እንታይ ክትገብር ዶ ክትፈልጥ ደሊኻ ኣለኻ? እዚ ግበር ኢሉ ክንዲ ዝነግሮስ ናብ መን ሰዲዱ? ናይ ሃናንያ። ሃናንያ ትፈልጡ ዶ? ሓጻር እያ ነይራ እታ ኣገልግሎቱ። ኣብ ካልእ ብዙሕ ኣይትርእዮን ኢኻ ትገብሮ። ንጳውሎስ ጸሊሙ ከይዱ። ሕሰቦ እሞ፣ እቲ ዝዓበየ ዛንታን ታሪኽን ሽዑ ናይ መን ኮይኑ? ናይ ጳውሎስ። ሃናንያ ተትኾን ንስኹም እንታይ ምተሰማዓኩም? ጳውሎስ ኣብ መንግስቲ ኣምላኽ ዘሕደሮ ጽልዋ ክትርኢ እንከለኻ ግን፣ ኣብ ሰማይ ኮይኑ እግዚኣብሔር ክሪኦ እንከሎ፣ ንሃናንያ ኣናኢሱ ካብ ጳውሎስ ንታሕቲ ኣይርእዮን እዩ እግዚኣብሔር። For some reason፣ ኣነ ንስኻትኩም ንዘይርድኣና መንገዲ ግን ንሃናንያ ጀስት ሓንቲ ኣገልግሎት ሽሙ ተጻሒፋ ኣላ፣ ብድሕሪኣ ግን እንታይ ይገብር? ጠፊኡ፣ ህጣሙ ጠፊኡ ኣብ መጽሓፍ ቅዱስ። ኣይሰርሐን ማለት እኮ ኣይኮነን። Why on earth? እንታይ እዩ ዝገብር ዘሎ እግዚኣብሔር ኢልካ ክትሓስቦ ተበልካሲ ኣይርዳእካን እዩ። ኦኬ? ስለምንታይ ከምዚ ዝኣመሰለ ሰብ ንጳውሎስ ነቲ ንመንግስቲ ኣምላኽ ደናወጸ፣ ስለ ንምድሪ ኣናዊጹሲ ንመንግስቲ ኣምላኽ ዝማረኸ ጳውሎስ ዓቢ ኣገልጋሊሲ ንዕኡ ከይዱ ክጽልየሉ እሞ ክፈትሖ፣ ሪሊስ ገይሩሲ ናብ ዓለም ከውጽኦ ክጽልየሉ ዝተላእኸ ሰብሲ፣ How on earth ሓንቲ መዓልቲ ዝገበረ ኣገልግሎት ጥራሕ ሽሙ ተጻሒፉ ኣብ ካልእ ግን ዘየለ? I don't know፣ መልሲ የብልናን ኣሕዋተይ። እግዚኣብሔር እምበኣር ኣሕዋተይ ነፍሰ ከፍና ንገሌና ሓንቲ መዓልቲ ክትከውን ትኽእል እያ ኣገልግሎትና፣ ንገሌና ሓንቲ ወርሒ ክትከውን ትኽእል እያ፣ ንገሌና ዓመት ክትከውን ትኽእል እያ። እቲ በቲ ብዘየገድስ ግን እንታይ እያ ተርእየና እታ ዛንታ መስለኩም? ነፍሲ ወከፍና ኣብ መንግስቲ ኣምላኽ ገለ ኣበርክቶ ጌርና ክንሓልፍ ዝተጸዋዕና ሰባት ኢና። ኣይንጨቃጨቕ ምስ ኣምላኽ። ሃናንያ እንተዝከራኸር ምስ እግዚኣብሔር የሱስ እንታይ መልሲ ምሃቦ? ሂብዎ እኮ እዩ መልሲ። ጎይታ፣ are you sure? እዚ እኮ ቀታሊ እዩ ኢልዎ። ንስኻ ቀታሊ ትርኢ ኣለኻ፣ ኣነ ኸኣ ሕሩይ ኣቕሓ ኣለኹ ኢልዎ። ንደቅኻ እኮ ከምዚ ገይርዎ ኢልዎ። ንስኻ ቀታሊ ንደቂ ከምዚ ገይርዎም ትርኢ ኣለኻ? ኧረ መስደመም ንቓል ኣምላኽ ክትቀብሎ ከለኻሲ እንታይ ኢልዎ መስለኩም? ክነግሮ ከሎ ንሃናንያ ጎይታ እንታይ ኢሉ መሊስሉ? እዚ ሲ ስለ ስመይ እንታይ ክጸግብ እዩ? ሓሳረ መከራ ክጸግብ እዩ ኢሉ። Do you think by coincidence ኣብ ናይ ኣጋጣሚ ነገር ተጠቒሳ ትመስለኩም እታ ጥቕሲ? ኣይመስለንን። ጳውሎስ፣ ሶሪ፣ ሃናንያ ንጳውሎስ ዝኸሶ ዘሎ ንበል ግዜ ኣብ እግዚኣብሔር እንታይ ዝብሎ ዘሎ? እዚ እኮ ሓሳረ መከራ ንደቅኻ ዘጽገበ ኢሉ። ኖ፣ ኖ፣ ጥዒምዋ እንዲ እታ ሓሳረ መከራ ጸገባ? እሱ ኸኣ ክሓልፋ እንዲ፣ ነታ እሱ ዝሓለፋሲ ንመንግስተይ ከመይ ገይሩ ከም ጥቀመላሲ ይፈልጥ እዩ ኢሉ እሱ ደይ መደይ ኢሉ እዩ ዝነግሮ ዘሎ። እወ፣ ንሰብ ብሓሳረ መከራ ምሕላፍ ይፈልጥ ነይሩ። ይገርሞ ነይሩ። እንታይ ኮይኖም እዮም እዚኣቶም ሲ እናቐርደትዎም ከሎስ መሊሶም ዝበዝሑ ኢሉ ይገርሞ ነይሩ። ሕጂ part of that story, part of that journey ክኸውን እዩ እሞ፣ እቲ ንስኻ ዘፍርሕ ኢልካ ትሓስቦ ዘለኻ ሲ፣ ኖ፣ ኖ፣ ንሱ ተመክሮት እንታይ ክኸውን እዩ? መንግስተይ ኣብ ምስፋሕ ሲ ሓደ ኢንስትሩመንት ክኸውን እዩ። ሲባል ሃናንያ ኣእምሮ ዜሮ ኢለ ሓስብ ሽዑ። ቋንቋ እግዚኣብሔር ኩሉ ተሓዋዊሱ። ሕውስውስ ኢሉ። ቀታሊ ክረ ጸኒሐ ሚድያ ተለዊጡ፣ ኦኬ ኢሉ። ንደቂ እግዚኣብሔር ክጣበቐሎም ጸኒሑ ሃናንያ፣ ድሓር ተመሊሱ እንታይ ኢሉ? ዋ፣ ሕራይ በለ። ብስደት ንዕሱም ከላ ክስደድ እዩ። ገሪሙ ኾን፣ መን እዩ ክሰድዶም ነበረ? እቲ ኣሳዳዲ እንድሕር ሒዝካዮ ማሪኽካዮ ሲ፣ መን እዩ ነቲ ኣሳዳዲ ከሳድዶ ኢሉ ኩሉ ነገር ገሪሙ። ኣሕዋተይ፣ እንታይ ኢለ መስለኩም እዚ ኩሉ ዝብል ዘረብ ዘለኹ? መጽሓፍ ቅዱስ ንነፍሲ ወከፍ ሰብ ንመንግስቲ ኣምላኽ ኣብ ምስፋሕ፣ ብዙሓት ሰባት ሓሳቦም ተገዚኡ ናብ የሱስ ክርስቶስ ክመጹ፣ ነቲ ጻድቕ ክርእይዎ፣ ብዘይ የሱስ ክርስቶስ ካልእ ኣብዛ ምድሪ ክብርን ሞገስን ዝግብኦ ከም ዘየለ፣ ንኹሉ ሓዲጎም ከም ጳውሎስ ንመንግስቲ ኣምላኽ ዝኾኑ ሰባት ክኾኑ፣ ከምኡ ኢሎም እናበዝሑ ሰባት ድማ መንግስቲ ኣምላኽ ኣብዛ ምድሪ ምእንቲ ክትሰፍሕ፣ ነፍሲ ወከፍ ክርስትያን ነዚኣ ተጸዊዑ እዩ። ተራና ከም ናይ ሃናንያ ክትከውን ትኽእል እያ ንገሌና። ሓንቲ መዓልቲ ሰሪሕካ ትርኢ ኣቢልካ ተሪኽካ ብውሽጢ ውሽጢ ግን ትሰርሕ። ወይ ከም በዓል ጳውሎስ ምስኪናይ እናቐተልዎ፣ እናጸረፍዎ፣ ዘይደልዮ ክነሱ ንሱ፣ ውጢጡ እግዚኣብሔር ናብ ላዕሊ ላዕሊ ከውፅኦ ድማ ከምኣ ክትከውን ትኽእል። ከም በዓል ጴጥሮስ ኣብቲ መጀመርያ፣ "ንስኻ ናብ ሰማይ ዘሎ ኣቦ፣ መንግስተ ሰማይ ትበካ" ኢሉ ዝመረቖ ሰብ ከዓ፣ መጽሓፍ ቅዱስ ምስ ናይ ጳውሎስ ተጻሒፉ ዘሎ ታሪኽ ክትሪኦ ከለኻ፣ ቁምጣሮ ገይሩ እዩ ጽሒፉ ሓሊፉ ጴጥሮስ። ሓቂ? Why? I don't know። ነፍሲ ወከፍና ግን ኣሕዋተይ፣ እንተስ ከም ሃናንያ ናይ ሓንቲ መዓልቲ ታሪኽ፣ እንተስ ከም ጳውሎስ ዘመንና ሙሉእ መዕለቢ ዘይብሉ መንግስቲ ኣምላኽ ክሳዕ መወዳእታ ዘሰፍሕ ኣገልግሎት፣ እንተስ ከም በዓል ጴጥሮስ ነቕ ዘይብል መሰረት ሰሪትካ፣ ከምታ ምዕራፍ 2 ግብረ ሃዋርያት ንሪኦ፣ መሰረት ሰሪትካ ብድሕሪኡ ታሪኽካ ዘይትፍለጥ፣ እንተ በቲ ኣሕዋተይ፣ ነፍሲ ወከፍ ሰብ ኣብ መንግስቲ ኣምላኽ ጽልዋ ክንገብር ዝተጸዋዕና ሰባት ኢና። ሓሲብኩም ትፈልጡ ተራኹም? ሓምሻይ ትምህርትና እዩ። ተስፋ ይገብር ኣሕዋተይ፣ ገዛ ክንኸድኩም ሲ ተሓስብዎ ክትኮኑ። ኣነ ዝጠቅም ሰብ ክኾን እየ ተጸዊዐ። ኣብ ቤት ኣምላኽ ድማ ንውርደት ዝኸውን ኣሎ፣ ንኽብረት ከኣ ዝኸውን ኣሎ። ኣበይ እዮም ያኔ? ኤቭሪ ሳንደይ ክኸይድ ከሎ ቤተክርስትያን ሲ ኣብቲ ሰማያት ናይ ጸላኢ እንታይ ጽልዋ ኮን እገብር ኣሎ? ኣገልጋሊ ተኾይነ ከዓ በታ ዝተዋህበትኒ ጸጋ ወይ ኣገልግሎት ሲ እንታይ ኮን ይገብር ኣሎ ኢልና ሲ ንሓስብ ዶ ኣሕዋተይ? ዘፍርሓኒ ጥቕሲ ኣሎ ኣብ ማቴዎስ ምዕራፍ 12 ጎይታ ክዛረብ ከሎ እንታይ ኢሉ? ምሳይ ኮይኑ ዘይእክብ እንታይ ይገብር? ይዘርእ እያ ትብል። ማእከላይ ሲ የለን ማለት እኮ እዩ። ኖ፣ ኖ፣ ኣብ ኣካል የለኹን እውን ከምዚ ስለ ዝኾንኩ ሽሕ ማንያ ተዘዘ፣ ግን ከኣ ይቃወመኒ እኮ። ኖ፣ ኖ፣ መጽሓፍ ቅዱስ እንታይ ትብል? ዘይትእክብ እንድሕር ኮንካ፣ ንመንግስቲ ኣምላኽ ኣብ ምስፋሕ ኢድካ እንድሕር ዘየላ፣ እንታይ ኢኻ ትገብር ዘለኻ? እንታይ ኢኻ ትገብር ዘለኻ? ትዘርእ ኢኻ ዘለኻ። ቃል ኣምላኽ እኮ እዩ ዝብለና ዘሎ። እስከ ኣሕዋተይ እምበኣር፣ በዚአን ከዛዝመልኩም ደስ ዝብለኒ። ስለምንታይ ኢና ብዛዕባ ጳውሎስ ብዙሕ ንዛረብ ዘለና? ኣብ መንግስቲ ኣምላኽ፣ ዶባት ናይ ዕዮና ሲ፣ ዶባት ናይ ንኣምላኽ፣ መንግስቲ ኣምላኽ ምጥቃምና ሲ፣ ኣብ ሓንቲ ኣገልግሎት፣ ኣብ ሓንቲ መዓልቲ ዝውሰን ዘይኮነ ሲ፣ ኣብ መንግስቲ ኣምላኽ ብዘለዎ ጽልዋ እዩ ዝምዘን ክንብል ከለና ሲ፣ እንታይ ማለትና እዩ? ሰለስተ ነገር ክንርኢ ኢና። ንጳውሎስ ከተመሊስና ንርኣዮ። ስለምንታይ እዩ ጳውሎስ ክሳዕ ክንድዚ ብዛዕባ መንግስቲ ኣምላኽ ዝግደስ ነይሩ? መንግስቲ ኣምላኽ ክንብል ከለና፣ ኢየሱስ ክርስቶስ ዝነግሰላ፣ ሰባት ኩሉ ድማ ብኡ ጥራሕ ኣቢሎም ናብ ሰማይ ዝመጹላ መንግስቲ ኢና ንዛረብ ዘለና። ሓቀይ? ንየሱስ ክርስቶስ ጎፍ ኢልዎ ምስ ተገልጸሉ፣ ነዚ ብሉጽ ፍልጠት ኢሉ ጸዊዕዎ። የሱስ ምስ ተገለጸሉ፣ ካልእ ኩሉ ጽንዕ ኢልና ክንርኤና፣ ኣብቲ ገሊኡ ንስልጣን ሓፍ ኣቢሎሞ፣ ኖ፣ ኖ ኢልዎ። ኣብቲ ገሊኡ ከጸልምዎ ጀሚሮም፣ ኖ፣ ኖ፣ ኣይግድሰንን እዩ ኢሎም። ኣብቲ ገሊኡ ድማ ብዛዕባ ትምህርቲ ከሲሶም መከራ ከምጽሉ ፈቲኖም፣ ኖ፣ ኖ፣ ኣይግድሰንን እዩ ዝኽእል ኢሎም። ሓንትስ እንተበቲ እንታይ ጥራሕ ኮን ኢሉ? የሱስ ክርስቶስ ጥራሕ ይኽበር። መንግስቲ ኣምላኽ ጥራሕ ተስፋሕ ኢሉ። ስለዚ ሰለስተ ከምዚ ማይልስቶን ንበሎ ደሓን ነይረና እንተልዕዮ ማለት እዩ። ኣብታ መጀመርያ እንታይ ገይሩ? ናይ ህይወቱ ነይሩ። ነታ ህይወቱ ሲ፣ ገለ ነገር ገይሩ ብዛዕባ ርእሱ ንመንግስቲ ኣምላኽ ዝጠቅም ሰብ እንትኸውን። ካልኣይ ኣብታ ማሕበር ኣምላኽ ድማ ሓደ ከቢድ ዝኾነ ዘረባ ገዲፉ ከይዱ። ማሕበር ኣምላኽ ማለት ሲ እንታይ ማለት ምዃና። ሳልሳይ ድማ ኣብታ ዓለማዊት ወይ ከዓ ኣብ ኩሉ ዓለም ዘላ፣ ኣብ ሓንቲ ቤተክርስትያን ኣብ ሓንቲ ከተማ ዘይኮነሲ ኣብ ዓለም ብምልእታ ዘላ የሱስ ክርስቶስ ዝኸብረላ እዛ ዝዓበየት መንግስቲ ድማ፣ ሓሲቡ። እታ ቀዳመይቲ ዝገበራ እምበኣር ኣሕዋተይ ንመንግስቲ ኣምላኽ ዝጠቅም ክኸውን እንታይ ነይሩ? ጳውሎስ ዝተጸውዓሉ ዕላማ ንርእሱ ዘይኮነሲ ንኻልኦት ምዃኑ ንርእሱ ኣእሚንዋ። ንኻልኦት ድማ ብወግዒ ኣዊጅዋ። ንዓይ ዝርኢ ኣለኹ ንስኹም ክሰብኽ ከለኹ እዩ ዝብሎም ዘሎ። ወይ ነቶም ዝጽሕፈሎም ድማ ክጽሕፍ ከለኹ ንዓይ ዝርኢ ኣለኹ ኣብኡ ይኮነን። ኣነን ጳውሎስን ተፈላሊና ኢና። ሓደ ሰብ ከሎ እኮ እዩ። እቲ ንስኹም ትፈልጥዎ እዚ ብስጋ ፈላጥ ዶ፣ ንፉዕ ዶ፣ ዝጽሕፈልኩም ዘሎ፣ ገለ መለ ኢኹም ትርእዩ ዘለኹም። ኣባይ ዝነብር ዘሎ ግን ኣነ ኣይኮንኩን። መን እዩ? የሱስ እዩ ኣባይ ዝነብር ዘሎ ኢሎም። ስለዚ ቁጽሪ ሓደ ኣሕዋተይ ዝገበራ እምበኣር ንመንግስቲ ኣምላኽ ዝጥቀም ሰብ ክኸውን ጳውሎስ እንታይ ነይራ? ካብ ርእስኻ ምውጻእ ነይራ። ቀዳማይ ቁሩብ ትንክፍ ኣቢልና ኢና ኣብ ዝሓለፈ ርእስና። ካብ ርእስኻ ምውጻእ። እንታይ ነብሱ ኢልዋ መስለኩም? ካብ ርእሱ እንተዘይወጺኡ ሲ ንካልኦት ክጠቅም ከም ዘይክእል፣ ኣረጋጊጹ ኣሎ። ምኽንያቱ ሃናንያ ክነግሮ ከሎ እንታይ ኢልዎ? ጳውሎስ ኢልዎ። የሱስ፣ ጎይታ የሱስ ክጽልየልካ ኣለኹ ኢልዎ። እታ ክጽልየልካ ዘለኻ ድማ ሰለስተ ነገር ነጊርዎ። ሓደ፣ ምስክር ምእንቲ ክትኮኖስ እንታይ ኢሉ? ፍቓዱ ክትፈልጥ ኢኻ ኢሉ። ንስኻ ፍቓድ እቲ ኣብ ሰማይ ዘሎ ኣቦይ ይገብር ኣሎ ኢልካ ኢኻ ተሳድዶም ዘለኻ። እዞም ኩሎም ትገብሮ ዘለኻ። ንሱ ግን እንታይ ክነግረካ እዩ? ናትካ ገዲፍካሲ ፍቓድ ናይ ኣቦይ ክትገብር። ካልኣይ እንታይ ኢሉ? ነቲ ጻድቕ ክትርኢ፣ ንስኻ ጻድቕ ኢልካ ኢኻ ትርኢ። ነቶም ክርስትያን ከኣ ትሰጉጎም ዘለኻሲ እንታይ እዮም ዝሰጉ? ጻድቃን ኮ፣ ሓጢኣን ኮነ እዮም ዝረኣዩኻ ዘለዉ። ናትካ ጽድቂ ዝበዝሕ ኮይኑ ኢኻ ኢልካ ትሓስብ ዘለኻ። ኖ፣ ኖ፣ ነቲ ጻድቕ ምስ ረኣኻዮሲ መምዘኒኻ እንታይ ክትገብሮ ኢኻ? ክትቅይሮ ኢኻ። ነቲ ጻድቕ ምስ ረኣኻዮ ካልእ ትኾነ። ስለዚ እንታይ ማለት እዩ? ናትካ ግደፎ፣ ናትካ ጽድቂ ንደገ ኣይሰርሕን እዩ። ሳልሳይ ድማ እንታይ ኢልዎ? ካብ ኣፉ ቃል ክትሰምዕ ኢኻ ኢልዎ። እዚ ኩሉ ዝገብሮ ዘሎ ተመኪሑ እዩ። ንሰብ ፊልጲ፣ ንሰብ ቆሎሴ ክጽሕፈሎም ከሎ ከመይ ዝኣመሰለ ናይ ሕጊ ፍልጠት ከም ዘለዎ መስኪሩሎም እዩ። እንታይ ኢሉ? ካብኡ ኣይኮንካን ክትምህር ኢልዎ። ካብኡ ኣይኮንካን ክትዛረብ። እንታይ ኢላ? ካብ ኣፉ እንታይ ክትገብር ኢኻ? ቃል ክትሰምዕ ኢኻ ኢልዎ። ነዘን ሰለስተ ነገራት ክገብር እንድሕር ኮይኑ ጳውሎስ እንታይ ክገብር ነይርዎ? ካብ ርእሱ ክወጽእ ነይርዎ። ቀዳመይቲ ንመንግስቲ ኣምላኽ ዝጠቅም ሰብ ክኾን ጳውሎስ ዝገበራ ካብ ርእሱ ክወጽእ ገይሩ ኣሕዋተይ። እዚኣ መራር እያ። እዚኣ ከባድ እያ ኣሕዋተይ። ጽንሕ ኢለ ገለ ጥቕስታት ከርእየኩም እየ። ከተንብቦ ከለኻ ኦነስትሊ፣ ሓደ ሕሉፍ ዝኾነ ጸጋ ኣምላኽ ተዘይገይሩልካ ዘይትከኣል ነገር እዩ። ንሱ ጳውሎስ ተዛረቦ ዘሎ ክንብል ከለና፣ ካብ ርእስኻ ምውጻእ ማለት ኣሕዋተይ ኣዝዩ ክርድኣና ይግብኦ። ቅድሚኡ ገለ ጥቕሲ ከርእየኩም ምእንቲ ትርጉሙ ክርድኣና። ኣብ ገላትያ ምዕራፍ 3 ቁጽሪ 20 እንታይ ኢሉ? ግናኸ ክርስቶስ እዩ ኣባይ ዝነብር ዘሎ እምበር፣ ደጊም ኣነ ኣይኮንኩን ዝነብር ዘለኹ። ሕጂ እዚ ብስጋ ዝነብር ዘለኹ ድማ ብእምነት በቲ ዘፍቀረኒ ምእንታይ እውን ነፍሱ ዘሕለፈለይ ወዲ ኣምላኽ እየ ዝነብር ዘለኹ። መን እዩ ኣባይ ዝነብር ዘሎ? ክርስቶስ እዩ። ኣፉ መሊኡ ክዛረብ ዝሕሰብዎ እሞ፣ ኣነ ክጽሕፈልኩም ከለኹ ሲ don't think እቲ ናይ ቀደም ጳውሎስ ኣይኮንኩን። I am a different person። ኣነ ጥራሕ ደይኮንኩ ኸዓ መን እዩ ኣባይ ዝነብር ዘሎ? የሱስ እዩ። ስለዚ የሱስ እዩ ዝዛረበኩም ዘሎ ማለት እኮ እዩ። ኣየ ትብዓት ረኣይዎም ኣሕዋተይ። የሱስ እዩ ዝዛረበኩም ዘሎ እዩ ዝብል ዘሎ። ኣብ ቀዳማይ ቆሮንቶስ ምዕራፍ 15 ቁጽሪ 10 ድማ ቀዳማይ ከም ዝረኣናዮ፣ እቲ ዘለኽዎ ግና ብጸጋ ኣምላኽ እየ ዘለኹ። ኣስተውዕሉ። ካብ ኩላቶም ዝበዝሕ ዳ ጸዓርኩ እምበር፣ እንታይ ኢሉ መስለኩም? እቲ ንዓይ እተዋህበ ጸጋኡ እንታይ እዩ? ከንቱ ኣይኮነን ምስ በለ፣ እቲ ምሳይ ዘሎ ጸጋ ኣምላኽ ደኣ እዩ እምበር፣ ኣነ ኣይኮንኩን። እምበኣርሲ ምስ በለ፣ ኣነ እንተኾንኩ፣ ንሳቶም እንተኾኑ፣ ከምዚ ጌርና ንሰብኽ ኣሎና። ንስኻትኩም እውን እንታይ ገበርኩም? ከምኡ ኣመንኩም። ንዓይ ዘገድሰኒ ሲ፣ እንታይ ዝብል ዘሎ? የሱስ ክርስቶስ ክሰብኽ ጥራይ እዩ። ስለዚ ኣነ ኣይኮንኩን፣ እቲ ኣባይ ዘሎ ጸጋ እዩ እዚ ኩሉ ዝገብር ዘሎ ኢሉ ዝገብሮ ዘበለ ኩሉ ሲ ምስ መን የተሓዛ ነይሩ መስለኩም? ኣነ ኣይኮንኩን፣ ምስ የሱስ ክርስቶስ ጥራሕ። ማእከል ናይ ህይወቱ። ነቲ ጻድቕ ርእይዎ እየ። ጎፍ ስለ ዝበለ የሱስ ክርስቶስ፣ ንየሱስ ክርስቶስ ርኢኻ ኸዓ the same person ኮንካ ክትከይድ ስለ ዘይከኣል፣ ንነብሱ ሲ ዚሮ ምዃና ተራእይዎ። ስለዚ ንኹሎም እንታይ ይብሎም ነይሩ? ብትብዓት እኳ እዩ። ከምዚ ፈተና ትዕቢት ምመሰለ፣ ሓደ ወንጌላዊ ወፂኡ ክርስቶስ እዩ ባይ ዝነብር ዘሎ እንተዝብል፣ ዋላ ኦነስትሊ ሃሰስ ኣቢልካ ኣበር ደይትወፅኣሉ ሓው ዋላ ሓፍቲ ይኹን፣ ከምኣ ስለ ዝበለ ጥራሕ ከም ትዕቢት ትቆፀረሉ ዘመን እዚ። ቃል ኣምላክ እንታይ ይብልና? ልብና እንተዘይነቐፍና ሰብ ኣምላክ እንታይ ኣለና? ትብዓት። ጳውሎስ ከመይ ዝገብር ዘሎ እኮ? እውነት ህይወቱ ፈልጦ እዩ። ቶታሊ ናቱ ዘበለ ነገር ሓዲጉ፣ ፍልጠቱ፣ ተመክሮ ኩሉ ሓዲጉ ሲ የሱስ ኣብ ህይወቱ ይነብር ከም ዘሎ፣ ንመንግስቲ የሱስ ይነብር ከም ዘሎ ስለ ዝፈለጠ እንታይ ገይሩ? ኣፉ መሊኡ እዩ። ኣነ ኣይኮንኩን ዝዛረበኩም ዘለኹ። ኣባይ ዝነብር ዘሎ ስመ የሱስ እዩ ዝነብር ዘሎ ኢሉ ካብ ርእሱ ወፂኡ። ስለዚ ኣሕዋተይ፣ ከቢድ ሓሳብ እዩ። ኣብ መንግስቲ ኣምላኽ፣ ኣብዛ ምድሪ እዚኣ ክትነብር ከለኻ፣ ንኣምላኽ፣ መንግስቲ ኣምላኽ ኣበርክቶ ክትገብር እንድሕር ኮይኑ፣ ጳውሎስ እንታይ ዘርእየና ዘሎ? ቀዳመይቲ ደረጃ እንታይ እያ? ካብ ርእስኻ ክትወፅእ ክትክእል ኣለካ። ካብ ርእስኻ ምውፃእ እንታይ ማለት መስለኩም? እቲ ካብ ኣምላኽ፣ ቀዳማይ ቁሩብ ተንኪፍናያ ነርና ኢና እዛ ሓሳብ እዚኣ። ካብ ርእስኻ ምውፃእ ማለት ሲ፣ እቲ ካብ ኣምላኽ ዝተዋህበካ ጸጋ ንርእስኻ ከም ዘይኮነ ፈሊጥካ፣ ንኻልኦት በቲ ኣባኻ ዘሎ ጸጋ ተጠቀምቲ ኮይኖም፣ ኣብ ኣተሓሳስባኦምን ቅዲ ኣካይዳኦምን ርኡይ ለውጢ ኣምጺኦም ሲ ንኽብሪ ኣምላኽ ክነብሩ ክትርኢ ምጽዓር ማለት እዩ። ኤቭሪቲንግ ትገብሮ ሲ እንድሕር ጸጋ ኣባኻ ኣሎ፣ ዘማራይ ዲኻ፣ ጸላያይ ዲኻ፣ ሰባኻይ ዲኻ፣ ማዕዳይ ዲኻ፣ ትገብሮ ዘበለ ኩሉ ሲ እንታይ እዩ? ንኻልኦት ንኽብሪ ኣምላኽ ክነብሩ ተግብሮ ማለት እዩ። እዚኣ ክትከውን እንድሕር ኮይና፣ ኣባኻ ዘሎ ኣብ ስጋኻ እዚ ነገር እዚ ከስልጥ ስለ ዘይክእል፣ እንታይ ምግባር የድልየካ እዩ ዝብል ዘሎ ጳውሎስ? ካብ ርእስኻ ክትወፅእ ኣለካ እዩ ዝብል ዘሎ። ኣይከውንን እዩ፣ ክልቲኡ ሲ ኣይከውንን እዩ። ፍልጠቱ ሒዙ መፂኡ ጳውሎስ፣ የሱስ እንታይ ኢሉ? ኣነ ፍልጠት ካብ ደገ ግደፎ። ፈሪሳውነቱ ሒዙ መፂኡ፣ ሓቂ እዩ፣ ካብቲ ግዜ እቲ ዘድሊ እዩ ነይሩ። ኣብ ደገ ግደፎ ኢሉ። ጽድቂ ሒዙ መፂኡ ጳውሎስ፣ ኣነ እኮ ኣበር ዘይብለይ ፈሪሳዊ እየ ኢሉ፣ ንነሱ ኣብ ደገ ግደፎ ኢሉ። ነቲ ጻድቕ ምስ ረኣኻዮ ግን መምዘኒ ጽድቅኻ መን ክኸውን እዩ? የሱስ ክኸውን እዩ። መምዘኒ ፍልጠትካ መን ክኸውን እዩ? የሱስ ክኸውን እዩ። ኣብ ኣፍካ ዝቕመጥ ኩሉ ትዛረቦ ዘበለ መን ክኸውን እዩ? የሱስ ክኸውን እዩ። ማእከል ናይ ህይወትካ የሱስ ምስ ኮነ ሽዑ ኢኻ፣ ናይ ብሓቂ ኣብ መንግስቲ ኣምላኽ ጽልዋ ዘለዎ ሰብ ትኸውን እዩ። ስለዚ ኣሕዋተይ እዚኣ ክትርድኣና ይግባእ። በዚ ምኽንያት እዩ ጳውሎስ ክዛረብ ከሎ እንታይ ኢሉ? ሓንቲ ሕማቕ ነገር ኣጋጢማቶ፣ ከም ሰብ ማለት እዩ። እሱ ንየሱስ ዝሰበኸሉ፣ ከምዚ ክንብሎ ዝጸናሕና፣ ንየሱስ ጥራሕ ክብ ኣቢሉ ከኽብር፣ ንመንግስቲ ኣምላኽ ከዕቢ እናደለየ እንከሎ፣ ካልኦት ሰባት ድማ የሱስ ኢና ትሰብኽ ክብሉ፣ ንዑ ግና መከራ ኣምጺኦም። ሓሪቑ ከም ሰብ፣ ኣብታ ናቱ ቦታ ተትኾኑ እንታይ መለስኩም ንስኻትኩም? ንሰብ ፊልጵ ክምስክረሎም ከሎ እንታይ ኢሉ? ገሊኦም ብቕንእን ባእስን፣ ገሊኦም ግና ብጽቡቕ ፍቓድ ንክርስቶስ ይሰብክዎ ኣለዉ። እቶም ሓደ ወገን ብጥብቅነት ወንጌል ከም እተመደብኩ ፈሊጦም ብፍቕሪ ይሰብኩ። እቶም ሓደ ወገን ግና ኣብ ርእሲ ማእሰርተይ ጸበባ ከምጽኡለይ ሓሲቦም ብቕንዕና ዘይኮነስ ብሻራ ንክርስቶስ እንታይ ይገብሩ ኣለዉ? ይሰብክዎ ኣለዉ። ክሳብ ኣብዚኣ ሕጂ ዘይግብኦ ገለ ኢኻ ትብል። ወይ ከኣ መንፈሳውነት መሲሎም ገሊኦም ብሽም የሱስ የርሕቆም። ከምኡ ትብል ኢኻ ትፍተን። ጳውሎስ ግን ርእሱ ካብኡ ዝወፀ ሰብ ስለ ዝነበረ እንታይ ገይሩ መስለኩም? እንታይ ደኣ እዩ? እንተ ብምኽንያት፣ እንተ ብሓቂ፣ ብዝኾነ ኮይኑስ ክርስቶስ ይስበኽ ኣሎ እሞ በዚ እሕጎስ ኣለኹ፣ ክሕጎስ እየ። ማይ ገዲፉ ደም ዘጽግበካስ ከምኡ እዮም ዝገብሩ። ኣብ ማእሰርቲ መከራ ክውስኹለይ፣ ከይጽልዩለይ ወይ ከይድግፉኒ ማእሰርቲ ከለኹሲ፣ እሳ እኳ ትትረፎምሲ፣ ኣብ ልዕሊኣ መከራ ክውስኹለይ እንታይ ኢሉ? መከራ እንዳ ክውስኹለይሲ፣ ብሻርነት ንየሱስ ክርስቶስ ይገብርዎ ኣለዉ፣ ይሰብክዎ ኣለዉ። ካብኡ ዘይወፀ ሰብ፣ ፊንጥራ ይዓብር ማለት እኮ እዩ። ኪድ ርሓቕ። ኣነ እየ ወንጌል ተቐበልኩ። ኣነ እየ ጳውሎስ፣ ኣነ ጳውሎስ፣ ኣነ እየ ከምዚ ዝበልኩ። ኣነ ብሕልሚ እየ ተቐቢለዮ። ኣነ እኮ ከምዚ እየ። እንታይ ዶ ሳቤ ደስ ኢሉ? ክብል ኢኻ ትጽበ ብናይ ሎሚ ዘመን ኣተሓሳስባ። ጳውሎስ ግን እንታይ ኢሉ? መንግስቲ ኣምላኽ ምስፋሕ ጥራሕ ስለ ተገድሰ እንታይ ኢሉ? እንተ በትስ፣ እንተ በትስ መን ይስበኽ ኣሎ? ክርስቶስ ይስበኽ ኣሎ። ስቕ ኢሉ ናይ ኣፍ ከይኮነ። በታቶም ተቐናቐንቱ ነቶም ክፉኣት ኩሉ ግዜ ክፉእ ጥራሕ ዝገብርዎ ሰባትሲ ብኣቶምሲ የሱስ ክርስቶስ ተሰቢኹስ ሰባት ክድሕኑ ከለዉ እዩ። ንሳያ ተገድሰኒ ኢሉ። ኣይፈተኽዎን ኣካይዶም እዩ ዘሎ። ኣይሓዋወሶምን። ኣይፈተኽዎን ኣካይዶም። ግን እንታይ ይብላ ኣሎ? የሱስ ስለ ዝተሰብከሲ ሕጂ ደኣ ናብ ዓለም ከይደ፣ ወይ ከዓ ካብታ ቤተክርስትያን ከይደ፣ ኣብታ ሓንቲ ቤተክርስትያን ከይደሲ ሕጂ ዶ ኣብ መንጎና ንየሱስሲ ሽም ዘጽረየሉ ነገር ዶ ክገብር እየ? ያ፣ ኣይገብርን እየ። እንኳዕ የሱስ ተሰብከ። ስለዚ እንታይ? እሱ ጥራሕ ይኽበር። መንግስቲ ኣምላኽ ጥራሕ ትስፋሕ ኢሉ። ስብሓት ንኣምላኽ ይኹን። ኣቲ ዓቢ ነገር እዩ። ዓቢ ነገር እዩ። ነቲ ስኻ ትሰብኮ ዘለኻ ወንጌልሲ ዝተሃላለኸካ ሰብ ከጋጥመካ። ምናልባሽ ኣብ ዘመንና ብኸምኡ መልክዕ ኣይተራእየን ክኸውን ይኽእል እዩ ኣሕዋተይ። ንጳውሎስ ግን ዝረድኣቶ ነገር እንታይ ነይራ? ካብ ርእሱ ዝወፀ ሰብ ስለ ዝነበረ፣ ቀንጢኻዮ ዝሕሞ ሰብ ኣይነበረን ማለት እኮ እዩ። መጺኦም ኣብ ማእሰርቲ መከራ ክውስኹሉ ከለዉ፣ እሱ ተገድሶ ነበረ። ኣሕሚምካኒ ቀንጢኻኒ ዘይኮነ ዘሕሞ ነይሩ። እንታይ ዘሕሞ ነይሩ? ዋ፣ ንየሱስ ድሕሪ ክትሰብኽ ከለኻ፣ ናብ ምድሓን ድሕሪ ኣምጺኻ፣ ነታ መንግስቲ ኣምላኽ ድሕሪ ተስፋ ሃሊኻ፣ ጉድ፣ ሳይ ሓጎሰይ። እንድሕር ኣብ ርእሱ ሃልዩ ግን ከተሕሞ እያ። ኖ፣ ኖ፣ ኮፍ ኢልና እሞ ንዘራረብ ደሓን። ኖ፣ ፕሊዝ፣ ደሓን እዩ። ኣብ ኔጎሽዬሽን ምኣተወ ነይረ ማለት እዩ። ጳውሎስ ግን ካብ ርእሱ ወፂኡ ስለ ዝኾነ ግን ናይ ርእሱ ነገር ስለ ዘይብሉ እንታይ ዝረኣዮ ዘሎ ማለት እዩ? የሱስ ጥራሕ ይኽበር፣ መንግስቲ ኣምላኽ ጥራሕ ትስፋሕ ኢሉ። ከመይ ደስ ይብል ኣሕዋተይ፣ ካብ ርእስኻ ክትወፅእ ከለኻ። ካብ ርእስኻ ክትወፅእ ከለኻ ንመንግስቲ ኣምላኽ ጽልዋ ክትገብር ትጅምረላ ቀዳመይቲ ስተፕ ንሳ እያ ማለት እዩ። ቀዳመይቲ ደረጃ ንሳ እያ። ካብ ቃል ኣምላኽ ኢና ንሪኦ ዘለና ኣሕዋተይ፣ ካብ ካልእ ኣይኮነን። ናይ ዳዊት ድማ ዘስደምም ዘረባ ተዛሪቡ ሓደ መዓልቲ። እስከ ኣስተውዕሉሉ ደስ ይብለኒ ኣሕዋተይ። ኣብ መዝሙር 27 ካብ 4 ክሳብ 5 ሲ ተጠንቂቕኩም ኣንብብዋ እታ ጥቕሲ። ብመዓልቲ ጸበባ ኣብ ዳሱ ክሓብኣኒ፣ ኣብ ውሽጢ ድንኳኑ ክኽውለኒ፣ ኣብ ከውሒ ልዕል ከብለኒ እሞ ንእግዚኣብሔር ሓንቲ ነገር ለሚነ እያ። ሕሳብ ዶ ንበላ እባ። ዳዊት ታሪኹ ንፈልጦ ኢና፣ ሓቀይ? እንታይ እንታይ ትፈልጡ ብዛዕባ ጳውሎስ? እንታይ ከም ዝነበረ ንፈልጥ? እ? ዳዊት ንጉሳ ነይሩ፣ ድሓር ከ ምስ ዓበየ እንታይ በለ? ንጉስ ነይሩ፣ ካልእ ከ? ዘማራይ ነይሩ፣ ሓቂ? ካልእ ከ? በገና ሃርም ነይሩ፣ ሙዚቃ ጻወት ነይሩ፣ ሓቂ? ካልእ ከ? ጽቡቕ ነይሩ ዘለና፣ ሓቂ? ኣብ መጽሓፍ ቅዱስ ሳሙኤል ምልኩዕ ከም ዝነበረ ኸኣ ይነግረና። እዚ ኩሉ ርእይዎ ሲ ኣብ ቤት ኣምላኽ እዚ ኩሉስ ከገልግለሉ ይኽእል ነይሩ እኮ። በገና ክሃርም ይኽእል ነይሩ። ይኽእል፣ ይኽእል ጥራሕ ዘይኮነስ ይሃርም ነይሩ። መዝሙር ደርስ ነይሩ። ቃል ኣምላኽ ዝነግር ነይሩ ኣብቲ መዛሙር ክንሪኦ ከለና። እዚ ኩሉ ይግበር ነይሩ ሲ ኣብ ቤት ኣምላኽ ክህሉ ከሎ ግን እቲ ንሱ ዝገብሮ ኣይኮነን ዝረኣየ ነይሩ። ብሓንሳብ ኣለና? ዘማራይ ምዃን ኣይኮነን ዝረኣየ ዘሎ። በገና ምህራም ኣይኮነን ዝረኣየ ነይሩ። ቃል ኣምላኽ ምስባኽ ኣይኮነን ዝረኣየ ነይሩ። ምልኩዕ ምዃን ኣይኮነን ዝረኣየ ነይሩ። ንጉስ ምዃን ኣይኮነን ዝረኣየ ነይሩ። እንታይ ኢሉ መስለኩም? ሓንቲ ነገር፣ ካልእ ኩሉ ሓሊፉስ እግዚኣብሔር ኢልዎ። ሓንቲ ነገር ዕድል ኣለኒ። Just one። ውቃበ እግዚኣብሔር ንምርኣይ፣ መቕደሱ እውን ንምምርማርሲ፣ ሙሉእ ዕድመ ኣብ ቤት እግዚኣብሔር ክነብር ደልየ ኣለኹ። እግዚኣብሔር ከድንቖ ጥራሕ። መጽኡ እዚ ተውቃበ፣ ኣብ ትግርኛ ካልእ ትርጉም ትህልዋ ትኽእል እያ። ኣብቲ ትርጉማት ከኣ መልክዕ እግዚኣብሔር ማለት እዩ። ጽባቐ እግዚኣብሔር፣ ስርሑ፣ ፍቕሩ፣ ብሓልና ዝምሮ ግርሙ፣ ኣብቲ ኣምልኾ ኣቲኻ ክትሪኦ ከለኻስ፣ ሪያሊቲ ጸጋ ኣምላኽ። ምስ ውዒልካ፣ ንግሆ ኣቲኻ ምሸት ትወጽእ ሲ፣ እቲ ጸጋ ኣምላኽ። እዚ ኩሉ ሂብካኒ ኢኻ እዩ ዝብል ዘሎ። ዙፋን ሂብካኒ እግዚኣብሔር፣ መልክዕ ሂብካኒ፣ በገና ሂብካኒ፣ መዝሙር ሂብካኒ፣ ኩሉ ሂብካኒ ሲ፣ ካልእ ኩሉ ይትረፍ እሞ፣ ሓንቲ ነገር ኣፍቅደለይ ኢሉ፣ and that is፣ ኣብ ቤትካ ሲ ዘመነይ ሙሉእ እንታይ ክገብር? ክነብር ደልየ ኣለኹ። ሓሲብካ ካብ ርእሱ ዝወፀ ሰብ ከምዚ ናይ ዳዊት ክብሎ ዝግበር ማለት እዩ። ኣብ ቤት ኣምላኽ ምግልጋሉ ኣይኮነን ዝፅብፅብ፣ ከምዚ ገይረ ዘይገበርኩን ኣይኮነን ዝፅብፅብ፣ ጸጋይ ከምዚ ደልዩ ኣይኮነን ዝፅብፅብ፣ ከምዚ ኢሉ ኣይኮነን ዝፅብፅብ። ኩሉ ግዜ እንታይ እያ ትገርሞ? ኩሉ ግዜ ቃል እግዚኣብሔር፣ ክብረት እግዚኣብሔር፣ ከቢሩ እግዚኣብሔር ሰባት ኩሎም ክርእዩ። ሓንቲ ነጥቢ ካብቲ ዝፋን እግዚኣብሔር ሲ ኣብ ጉባኤ እግዚኣብሔር ትመላለስ እንከላ፣ ትንኣስ ትዕበ ሲ እግዚኣብሔር ከቢሩ ክብ ኢሉ ክሪኦ ከሎ ሲ ከድንቖ ነዚ ኣምላኽ እዚ ዝብል ዘሎ። Just give me one day። ሓንቲ እያ ልመና ኢሉ፣ ካልእ ኩሉ ትረፈኒ። ሂብካኒ ኢኻ፣ ክትወስዶ ትኽእል ኢኻ ኩሉ። Just ኣፍቅደለይ የሱስ። ኣብ ቤትካ ሲ እናድነቕኳ ምናምን። ካብ ርእሱ ዝወፀ ሰብ ምልክቱ እንታይ ይመስለኩም? ሓሳቡ ኣምላኽ ጥራሕ እዩ ዝመልኦ። ኮፍ ክብል ከሎ ኣምላኽ ጥራሕ እዩ ዝመልኦ። ክዛረብ ከሎ ኣምላኽ ጥራሕ እዩ ዝመልኦ። ከገልግል ከሎ ኣምላኽ ጥራሕ እዩ ዝመልኦ። ግርማ ኣሕዋተይ፣ ካብ ርእስና ንወፅእ እሞ ሰባት ክሪኦ ከሎስ ከምዛ ናይ ጳውሎስ ኣፍ መሊሱ ርእይ ኣቢልካስ ንየሱስ ክርእይዎ ኣለኻ። That's exactly ዳዊት ዝገብራ ዘሎ ማለት እዩ። ስለዚ ጳውሎስ ድማ ርእይና ብግብሪ እዩ። ሃዋርያት exactly the same thing። ዘጨንቖም ነበረ፣ ዘሕስቦም ነበረ። ኩሉ ግዜ እንታይ ነይሩ? የሱስ ክርስቶስ ከመይ ገይሩ ይኸበር? ሓደ መዓልቲ ኣሲሮሞ። ምስ ኣሰርዎም እዚ እንታይ ኢሎም? ኣቱም ሰባት ባዕልኹም ፍረዱ። ብዛዕባ የሱስ ንመን ምእዛዝ ይሓይሽ? ንሰብ ምእዛዝ ዶ ንኣምላኽ? እዚ ኣምላኽ እዚ መንግስተይ ከተስፍሑ ኢኹም ኢሉ ሲ ጸዊዑና እዩ። ስለዚ ንዕኡ ምእዛዝ ይዓቢ። ንሱ ከቢሩ መንግስቱ ድማ ሰፊሓ ክንርኢ ድማ እንታይ ኢና? ንደሊ ኣለና። ስለዚ ካብዚኣስ ደው ኣይተብሉና። ድሌትኩም ክትገብሩ ትኽእሉ ኢኹም። ክትኣስሩና፣ ክትቀትሉና፣ ተጥፍኡና ትኽእሉ ኢኹም። ግን እንታይ? ካብዚኣ ሲ ደው ኣይንብልና፣ ኣፍና ኣይንሕዝን ኢና። ስለዚ ኣሕዋተይ፣ ንፈርሕ ይግብኣና ኩሉ ግዜ። ካብ ርእስኻ ምውጻእ። ሕሰቡስ ልቦምኩም ሰለሞ። ጳውሎስ ገለ ካልእ ተኣምር ዝሰርሐ ይመስለኩም? I don't think so። ወላ ሓንቲ ገበረን እኮ። The first thing he did was፣ መጀመርያ ዝገበረ እንታይ ገይረ? ካብ ርእሱ ወጺኡ። ሰባት ክዛረቡ ከለዉ ኣይገደሶም። ኣነ ኣይኮንኩን ዝነብር ዘለኹ፣ እቶም ሰባት ኢሎም። መን እዩ? ክርስቶስ ኣባይ ዝነብር ዘሎ። ካብ ርእሱ ስለ ዝወጸ ዘረብኡ፣ ኣረ ሓደ ግዜ እንታይ ኢልና? ካብ ጽላሎቱ ከማን እንታይ ክገብሩ ከለዉ ርኤና? ብጽላሎቱ ከይተረፉ ሰባት ክፍወሱ ከለዉ ትርኢ። ኣጋንንቲ ሪኦም ጥራሕ ክርዕዱ ከለዉ ንርኢ። ትዝርብ ኣቢሉ ሲ፣ በዚ መጺ ዘይበሃል ቃል ጥበብ ዘለዎ ገይሩ ሲ፣ ልቦም ሕምሽሽ ኣቢሉ ናብ ጎይታ ክመጹ ከለዉ ትርኢ። ኣነስ ገርመኒ ነገር ትንቢት ናይ እግዚኣብሔር ቃል ብቓል ነጊርዎ ስለ ዝኾነ፣ ኣብ ኣህዛብ፣ ኣብ እስራኤል፣ ኣብ ነገስታት እንታይ እያ ትብል እታ ቃል? ምስክር ክትኮነኒ ኢኻ ኢሉ። ኣብ ቅድሚ ነገስታት ሰብ ዘይኣትዎ ቦታ። ኣረ ሓደ መዓልቲ ኣብ ግብረ ምዕራፍ 13 ጠንቋላይ ከማን ዝቕመጠሉ ኣጸድ ምስ ንጉስ ዝቕመጠሉ ቦታ ሲ ጋኔን ማለት እኮ እዩ። ሰይጣን ዝሓዞ ሰብ ጥቓ ንጉስ ከሎ ሲ ከይፈርሐ ጥሒሱ፣ ኣብቲ ወንጌል ክሰብኽ ከሎ ኣብ ሓደ ቤት ናይ ሓደ ምስለኔ ንርኢ ኣሕዋተይ። ጎይታ ልክዕ ከምታ ዝሃቦ ተስፋ እዩ ኮይኑ። ዋይ? ካብ ርእሱ ስለ ዝወፀ የሱስ ሲ ከምዚ ትድህስስ ከምዚ ጣውላ ኣብ ጥቓ ከሎ ትሕዞ የሱስ ንዕኡ ከምኡ እዩ ነይሩ። ብማዕረ ዝፈልጦ ዘይኮነሲ፣ ኣብ ህይወቱ ክሳዕ ኣፉ መሊኡሲ፣ ንዓይ ኣይኮንኩን ትርእዩ ዘለኹም። እንታይ? ክርስቶስ ኣባይ ይነብር ዘሎ እምበር፣ ኣነ ኣይኮንኩን ዝነብር ዘሎ ኢሉ። ስለዚ ኣሕዋተይ፣ ካብ ርእስኻ ምውጻእ ቀዳመይቲ ደረጃ ናይ መንግስቲ ኣምላኽ ትጠቅም ሰብ ኮንካ ምዃን ማለት እዩ። ክልቲኤን ኣይከዳን እየን። በብሩ ሕሰቡ ኣሕዋተይ። ኩሉ ኣማኒ እየ ዝብል እዛ ነገር እዚኣ እንተ ትርድኣናሲ፣ መንግስቲ ኣምላኽ ክንደይ መዓልቲ ምኣኸለና፣ ንኹሉ ህዝብና ብወንጌል ክንበጽሖ። እታ መልሲ ናባኻትኩም ገዲፋ። ካብ ርእሱ ወጺኡ ቀዳመይቲ፣ ካልኣይቲ ጳውሎስ ዝገበራ ደረጃ ድማ እንታይ ነይራ መስለኩም? እቲ ዝተዋህቦ ጸጋ፣ ማሕበር ኣምላኽ ንመንግስቲ ኣምላኽ ዝጠቕሙ ሰባት ዝመልአት ማሕበር ክትከውን ክሃንጻ ከም ዝተዋህቦ ድማ ተረዲኡ። ንዕኦም ጥራሕ ከባራትዖም ኣይኮነን። ንሱ ካብ ርእሱ ምሽ ወጺኡ፣ ኣብኣ ክዓግብ ይኽእል ነይሩ። That's enough። ንዓኻ ንብር ኣለኹ እሞ ይኣክል እዩ ዝኮን በለ ነይሩ። ኖ፣ ኖ። እቲ ዝተዋህቦ ንጥቕሚ ካልኦት ዝተዋህቦ ጸጋሲ እንታይ እዩ? ማሕበር ኣምላኽ ክሃንጽ ከም ዘሎ ድማ ተረዲእዎ። እንተመት ሽሙ ዘይኮነስ ንመን? ንየሱስ እተኽብር ማሕበር። ተኣኪቦም ሰባት ክሪኦም ከለዉ ሲ ሓደ ከማነይ ዘይጠቅም ዘይብላ። ብሰማይ ኮይኑ ሰይጣን ክሪኣ ከሎ ሲ እታ ቱልኪ እንታይ ማለት እዩ? ዝጠቕሙ ሰባት ጥራሕ መሊኣ። እቲ ሓደ ከም ከቻቢት፣ እቲ ሓደ ፒንሳ፣ እቲ ሓደ ገለ፣ እቲ ሓደ ገለ እንታይ ይገብር? ይሰርሕ ማለት እዩ። ጳውሎስ ሕጂ ማሕበር ኣምላኽ ሲ እንታይ ክትከውን እዩ ዝደልያ ነይሩ? ናይ ዝጠቕሙ ሰባት ዝመልአት እንታይ? ማሕበር ክትከውን። ስለምንታይ መስለኩም? ጽኒሕና ክንርኢ ኢና። ከማ ክብል ነታ ማሕበር ሃኒጹ፣ ሃኒጹ ሲ እንታይ ዝኾነት ኣይኮነን ዝደሊ ዘሎ? ንባዕላ ሲ መወዳእታ ክትከውን ኣይደልያን። ንነብሱ ምስ ተለወጠ፣ የሱስ ኣብ ልቡ ምስ መለሲ፣ ናይ መወዳእታ ገይሩ ኣይረኣያን። ኖ፣ ኖ፣ ኣነ የሱስ ኣባይ ነቢሩ ሲ መወዳእታ ኣይኮነትን። የሱስ ኣባይ ክነብር ምስ ጀመረስ እንታይ? መንግስቲ ከስፍሕ ኢሉ እዩ ዝገብር ዘሎ እምበር መወዳእታ ኣይኮነትን። ኣማኒ ኮይነ ድሒነሲ ንሳ እንታይ እያ? መወዳእታ ኣይኮነትን ዝብል ዘሎ። ቅጽል ኣቢለ እንታይ ኢሉ? ክጠቅም እየ ተጸዊዐ። ምስ ደሓንኩሲ፣ ጸጋይ ምስ ፈለጥኩ፣ ጸውዒተይ ምስ ፈለጥኩሲ፣ ንብዙሓት ዝጠቅም ክኸውን እየ ተጸዊዐ ኢሉ ኣብዛ ካልኣይቲ ደረጃ ንሪኣ ዘለና መጺኡ። ንማሕበር ኣምላኽ እንታይ ምግባር? ምህናጽ። ክሪኣ ከሎ ጳውሎስ እንታይ መስለኩም? ርእይ ኣቢለ ብሓደ ክርእየካ ከሎሲ፣ ክስቶ ንክስቶ ይጠቅም፣ ክስቶ ንክስቶ ይጠቅም፣ ክስቶ ንከምዚ ይጠቅም፣ ክስቶ ንከምዚ ይጠቅም ኢሉሲ፣ ናይ ዝጠቕሙ ሰባት እኽብካብ ገይሩ እዩ ጳውሎስ ዝሪኣ ነይሩ ነታ ማሕበር ኣምላኽ። ንሰብ ቆሮንቶስ ክጽሕፈሎም ከሎ እንታይ ኢሉ መስለኩም? ብዕዮን ብጻዕርን፣ ካልኣይ ቆሮንቶስ 11:27፣ ብዕዮን ብጻዕርን ብዙሕ ግዜ ብምንቃሕ፣ ብጥሜትን ብጽምእን፣ ብዙሕ ግዜ ብጾም ብቑርን ብዕርቃንን ነይረ። ኣስተውዕሉ ሕጂ። ኣብ ልዕሊ እዚ ኩሉ ግና ኢሉ፣ ኣብ ልዕሊ እዚ ኣብ ወጻኢ ዘሎ ኩሉ ነገር፣ እታ ጸጽባሕ ዝጸበኒ፣ ማለት ብዛዕባ እተን ኩላተን ማሕበራት ዝሓልዮ ዘለኹ ሓልዮት እዩ። መከራ እናገጠሞ ከሎሲ ብዛዕባ መከርኡ ክሓስብ፣ I don't think፣ ጸገም ኣይኮነን፣ ሓቁ። ድሕሪ ተኣሲሩ ብዛዕባ ማእሰርቱ ክሓስብ ንቡር እዩ፣ ብዓይኒ ሰብ ክትሪኦ ከለኻ። እንድሕር ጠምዩ ብዛዕባ ጥሜቱ ክሓስብ ንቡር እዩ። ከሳድድዎ ከለዉ ሰባት ብዛዕባ ስደቱ ክሓስብ ንቡር እዩ። ኣፉ መሊኡ ግን ጳውሎስ እንታይ ኢሉ ይዛረብ ኣሎ? ኣብ ጸጽባሕ ዝኸብደኒስ እንታይ እዩ? ስደተይ ኣይኮነን፣ ጥሜተይ ኣይኮነን፣ ስእነተይ ኣይኮነን፣ ማእሰርተይ ኣይኮነን፣ እዚ ኩሉ ግፍዒ ኣይኮነን ዝኸብደኒ ዘሎ። ኣብ ጸጽባሕሲ ብዛዕባ እተን ማሕበራት እንታይ ዝገብሮ ዘለኹ? ዝሓልዮ ሓልዮት እዩ ዝኸብደኒ ዘሎ እዩ። መን እዩ ዝደክም? ኣነ ኸኣ ዘይደኽመሉ። መን እዩ ዝዕንቀፍ? ኣነ ኸኣ ዘይነድድ ኢሉ። እዛ ጥቕሲ ኣብቲ ሓድሽ ትርጉም ናይ ትግርኛ መጽሓፍ ቅዱስ እንታይ ትብል መስለኩም? ሓደ ክደክም፣ ኣነ ኸኣ እደክም እያ ትብል ኣብቲ ትርጉማ። እታ ካልኣይቲ ድማ፣ ሓደ ክሓጥእ፣ ኣነ ድማ እሓዝን እየ። ብሓጢኣት እናማቱ ክሓዝን፣ ብመከራ እናማቱ ክጉሂ፣ ሓደ ደኺሙ ኣብ ማሕበር ኣምላኽ ኢሉሲ ክጉሂ፣ በቃ ልክዕ ንሱ ከም ዝደኸመ ገይሩሲ፣ እህ ክብል ክሓድር ክጽልየሎምሲ፣ ዝኸብደኒ ዘሎስ ናይተን ማሕበራት ኩነታት እዩ። ንባዕሉ ብዙሕ ዝኸብዶ ነገር እናሃለዎ። ኣምላኽ ክጠቅም ምዃኑ እምበኣር ኣሕዋተይ፣ ካብ ርእስኻ ምውጻእ ጥራሕ ዘይኮነስ፣ ካብ ርእስኻ ወጺኻ ኸኣ እንታይ እዩ? ንመንግስቲ ኣምላኽ ትጠቅም ሰብ ኮንካ ጥራሕ ዘይኮነሲ፣ ማሕበር ኣምላኽ ንመንግስቲ ኣምላኽ ትጠቅም ምእንቲ ክትኸውን ድማ እንታይ ምግባር? ኣበርክቶ ምግባር ተራ ኣለና ማለት እዩ። ሎሚ ክትእከቡ ከለኹም፣ ጳውሎስ ብዛዕባ እዚ ክዛረብ ከሎ ንሰብ ቆሮንቶስ፣ ደስ ዝብል ጥቕሲ ኣላ፣ ደጋጊሙ ዝበላ ነገር። ክትእከቡ ከለኹምሲ ይብሎም። ክትእከቡ ከለኹምሲ እንታይ ማለት እዩ? ትርጉም ኣለዎ። ተራ ቁጽሪ ኣይኮንኩም ትእከቡ ዘለኹም፣ ሴዳ ኣይኮንኩም ተብቑ ዘለኹም። ክትእከቡ ከለኹምሲ ሓደ ከምዚ ኣለዎ፣ ከምዚ ኣሎ ኢሉስ እንታይ ይገብሩ መስለኩም? ብዛዕባ ምጥቃም እዩ ዝዛረብ ዘሎ። ሓደ ትንቢት ኣለዎ፣ ሓደ መዝሙር ኣለዎ፣ ሓደ ገለ ኣለዎ ኢሉሲ ብዛዕባ ንኣምላኽ ከመይ ጌርካ ትጠቀም ክትከውን ከም ዘለካ ይሓስብ ነይሩ ኩሉ ግዜ። ኣብ ግብረ ሃዋርያት ብጣዕሚ መንእሰይ ከለኹ ኮምፕሊትሊ ኣተሓሳስባይ ብዛዕባ ኣገልግሎት ዝለወጠ ጥቕሲ እያ። ትፈልጥዋ ኢኹም ኩላትኩም። ንኣይሁድን ጽርኣውያንን ኢሉ ብንስሓ ናብ ኣምላኽ ክምለሱ ብጎይታና የሱስ ክርስቶስ ከኣ ክኣምኑ እናመስከርኩ ኢሉ እንታይ ይመስለኩም? ዝጠቅም ዘበለ እናሰበኽኩልኩም። ሓንቲ ዳይሬክተር ሓተኩም፣ ዘይጠቅም ስብከት ከሎ ድዩ? ንዓይ ኣይትመልሱ። እታ ዘላታ ግን ከም ቃል ኣምላኽነታ ክወስዳ እየ። ዝጠቅም ዘበለ እናሰበኽኩልኩም። ስለዚ he was careful ማለት እዩ። ኣብቲ ስብከቱ ከይተረፈስ ነታ ማሕበርሲ ኣየናይ ዝጠቕማ ፈልጥ ነይሩ ማለት እዩ። ሓቂ ዶ? ዝገብሮ ዘበለ ኩሉ፣ ዝሰርሖ ዘበለ ኩሉ፣ ክጽሕፈሎም ከሎ፣ ክጽልየሎም ከሎ፣ ክምዕዶም ከሎ፣ ኮፍ ኢሉ ክዛረቦም ከሎ፣ ፕላን ክገብር እንከሎ፣ ብዛዕባኣቶም ክሓስብ እንከሎ፣ ብዛዕባ ኣገልግሎቱ ንካልኦት ከውርየሎም እንከሎ፣ ዝገብሮ ዘበለ ኩሉ እንታይ እዩ ዝብል ዘሎ? ዝጠቅም ዘበለ ጥራሕ። ስለዚ ጳውሎስ ባህጉን ድሌቱ እንታይ እዩ? ማሕበር ኣምላኽ። ካብ ርእሱ ምስ ወጸ፣ ንጎይታ ምስ ኮነ፣ ደው ኢሉ ንጎይታ ጥራሕ ክኸብር ምስ ሓሰበ፣ እንታይ ዝገብሮ ነይሩ? ዝገብሮ ዘበለ ኩሉ ንማሕበር ኣምላኽ ምህናጽ ይውዕል ከም ዘሎ፣ እዚኣ ትኸብዶ ነይራ። ንሰብ ቆሎሴ ካብ ደስ ዝብል ጽሑፍ ጽሒፉሎም፣ ምዕራፍ 2፣ ቀዳማይ ተሰሎንቄ ምዕራፍ 2 ቁጽሪ 11፣ ከምቲ እትፈልጥዎ፣ ነቲ ንመንግስቱን ክብሩን ዝጸውዓኩም ኣምላኽ ብቑዓት ኮይንኩም ክትመላለሱ ዘስተውዕሉላ፣ ንነፍሲ ወከፍኩም፣ ብጅምላ እኮ ኣይኮነን፣ ንነፍሲ ወከፍኩምሲ፣ ከም ኣቦ ንውሉዱ ከመይ ጌርና ንምዕደኩምን ነፋጥነኩምን ነመስክረልኩምን ነበርና። እተን ክልተ ቃላት ፈልጠን ኢና፣ ንምዕደኩም፣ ንምስክረልኩም። እታ ማእከለይቲ ግን ፍልይ ዝበለት ቃል እያ፣ ሓቀይ? ነፋጥነኩም ከም ነበርና ክትዝክሩ ኢኹም ኢሉ። ሓደ እኳ ድሕሪት፣ ናይ ስፒድ ኣይኮነን ዝዛረብ ዘሎ። ነጸናንዓኩም ኔርና፣ ነደልድለኩም፣ ነበረታዓኩም ኔርና እዩ። ዋይ? ከም ሕጊ ኣምላኽ፣ ኣብ መንግስቲ ኣምላኽ ዝጠቅም ካብ ምዃን ክትጎድል እንከለኻ፣ ተሕሞ ኔራ ንጳውሎስ። ንጎይታ ኸኣ ተሕሞ ኔራ ማለት እዩ። በዛ ማእከል ማሕበር ኣምላኽ ኮንካሲ ዘይተጠቀም ክትከውን ከለኻሲ እንታይ ዝብል ዘሎ ማለት እዩ? ሓደ መፋጠኒ እግዚኣብሔር ይሰደልካ ማለት እዩ፣ ከም ሓቂ። ስለዚ ገሌኻ እቲ ሓደ ዝጠቅም፣ እቲ ሓደ ዝጠቅም ክኸውን ከሎ፣ እቲ ዝገርም ነገር፣ እቲ ሓደ ድማ ዝጠቅም ካብ ምዃን ቁሩብ ህስስ ክብል ከሎ፣ ክደክም ከሎ ሲ፣ እቲ ሓደ እንታይ ስርሑ? መሊሱ ዝጠቅም እንተኾነ፣ እቲ ሓደ ምፍጣን ሲ ስርሑ እያ ማለት እዩ። ስለዚ ጳውሎስ ንመንግስቲ ኣምላኽ ምድልዳል ጥራሕ ይሓስብ ነይሩ ማለት እዩ። ካብ ርእሱ ምስ ወፀ፣ ኣእምሮ ዝበሎ ነገር ጥርሑ ይነበረ። መንግስቲ ኣምላኽ ምእንቲ ክሰፍሕ ሲ፣ ማሕበር ኣምላኽ ክጸንዕ ኣለዋ ኢሉ ይሓስብ ነይሩ። ኣብዚኣ ሓንቲ ነገር ክውስኸልኩም። እዚኣ ክትሓስብ ከለኻ ሕጂ ናይ ሎም ዘመናት ሓስባ ክትሓስብ ከለኻ ኣእምሮኻ እንታይ ክብለካ ክእል እዩ? ሕስብ ኣቢልካስ ነታ ማሕበር ሲ ልዕሊ ኩሉ ከምዚኣ ገይሩ ሕግብግብ ኢሉ ምስ መንነቱ ኣተኣሳስር ዘበላ እያ ትመስል። ሓቀይ ምሽ? ክሕልዋ ክነብር። ያ፣ ነዘን ማሕበር እኮ ዝገደል ዘሎ ከይትትንክፉኒ፣ ኣትንኩን ዝበሃል ዘረባ እኒኦ ቅድም ማለት። ከይትትንክፉኒ፣ ከይትቐርቡኒ። ከምኡ ዝመሰለ ክሪኦ ከለኻ ኣብቲ ዘራርቡ ከምኡ እያ ትመስል። ማሕበር ኣምላኽ ከይትትንክፉ፣ ጸወታ የለን ብዛዕባ ማሕበር ኣምላኽ። ከምኣ ግን ኣይኮነትን። ቀዳማይ ቆሮንቶስ ምዕራፍ 3 ካብ 2 ክሳብ 7፣ ገና ስጋውያን ስለ ዝኾንኩም ጸባ መገብኩኹም፣ ዕጹም ብልዒ ኣይኮነን፣ ገና ኣይከኣልኩምዎን። ሕጂ እኳ ኣይትኽእልዎን ኢኹም። ቅንእን ባእስን ካብ ዝህልወኩምሲ ስጋውያን ምዃንኩም ዶ ኣይኮነን? ከም ባህሊ ሰብ ዶ ትኸዱ ኣየለኹምን? እቲ ሓደ ኣነስ ናይ ጳውሎስ እየ፣ ሓደ ካልእ ከኣ ኣነስ እባ ናይ ኣጵሎስ እየ ካብ ዝብል ስጋውያን ምዃንኩም ዶ ኣይኮነን እዩ። እዚኣ ድያ ዘላታ ጥቕሲ ኣስተውዕሉ። እምበኣርከ ኢሉ፣ ኣጵሎስ እንታይ እዩ? ጳውሎስሲ እንታይ እዩ? ሕሰቡ፣ ነታ ነፍሱ እኮ እዩ ዝጸርፋ ዘሎ። እዚ ትሪኦ ዘለኹም ጳውሎስ፣ ኣነ ንነብሰይ ከምኡ ኣይርእያን። ከምኡ ኣይኮነን። እዚ ጳውሎስ እዚ እንታይ እዩ ኢሉስ፣ ኣቓልቦ ወይ ከኣ ጠመተ ናይቶም ሰባት ናበይ ይገብሮ ኣሎ? ናበይ ይጥምቱ? ናብ መን? ጳውሎስ እንታይ እዩ? ብኣታቶም ጌርኩም ናብ እምነት ዝበጻሕኩም ኣገልገልቲ እዮም። እዚ ድማ እግዚኣብሔር ንነፍሲ ወከፎም ከም ዝሃቦ እዩ። ኣነ ተኸልኩ፣ ኣጵሎስ ኣስተየ፣ ኣምላኽ ግና ኣብቆለ። እምበኣርሲ እቲ ዘብቁል ኣምላኽ ደኣ እዩ እምበር፣ እቲ ዝተክል ወይስ ዘስቲ እንታይ ይብሎምን? ዓብሱ ይብሎም። ብዛዕባ ማሕበር ኣምላኽ ይሕመኒ ኢሉ ክዛረብ ጸኒሑሲ፣ ከምዛ ከይትትንክፉለይ ፕሊስ፣ እሳ ተሓሚማ ኣነ እንኮላይ ስለ ዝሓመምሲ፣ ማሕበር ኣምላኽ ገለ ተኾይና ኣነ ኸኣ ድቃስ ስለ ዝስእንሲ፣ ኣይትተንክፉለይ ነዛ ማሕበር ኢሉስ ከም እንቋቑሖ ዝሕልዋ እያ ትመስል፣ በቲ ሓደ ዓይነት ሪኣ ከለኻ። እሱ እንታይ ይብል ነይሩ መስለኩም? ኖ፣ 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 ኖ። ኣነ ብርእሰይ ኢለ ኣይኮንኩን ዝሃንጻ እዛ ማሕበር። በልጺጋ፣ መልኪዓ፣ ጸቢቓ ዝሪኣ ዘለኹሲ መጸውዒት ሽመይ፣ እንዳ ቅዱስ ጳውሎስ ክትበሃል ኢለ ኣይኮንኩን ዝጽውዓ ዘለኹ። ኣጵሎስ ክሰርሕ ከሎ ከኣ እንዳ ቅዱስ ኣጵሎስ ተባሂለ ክጽዋዕ ኣይኮንኩን ዝሃንጽ ዘለኹ። እንታይ ደኣ? ዘብቁል ኣምላኽ እዩ እሞ፣ ኩላትና ኣብ ኣምላኽ ኢና። እቲ ምሳኹም ኬድና ዝገበርናዮ ዘበለ ኩሉሲ ዝብሎም ዘሎ። ብመን? ካብ የሱስ ተላኢኽና ጥራሕ ኢና ጌርናዮ እሞ ኣይትዓሽዉ ኢሎም። ሓንቲ ቁሩብ ዳይቨርት ገይረ ንእሽተይ ነገር ክነግረኩም። ኣጵሎስ ሓደ መዓልቲ ምስ ረኣኽዎሲ፣ ከመይ ገይሩ ምስ ጳውሎስ ተወዳዲሩ? እዚኣ ጳውሎስ ከማን ኣፉ መሊኡ ዝጽሕፈሉ ዘሎ ኢለስ ሓሲበ። ኣብ ግብረ ሃዋርያት ምዕራፍ 18፣ ጵርስኪላን ኣኪላስን ንኣጵሎስ ክሰብኽ ምስ ረኣይዎ፣ ገለ ነገር ኣስተብሂሎም። ሓቀይ? ወሲዶም እንታይ ገይሮሞ? ኣጸቢቖም መገዲ ኣምላኽ ኣረድእዎ ብለና። ደሓር ካብኣ ምስ ከደ ድማ ኣብቲ ዝኸዶ ቦታ እንታይ ትብል ቃል ኣምላኽ? ነቶም ኣሕዋት ድማ ብዙሕ እንታይ ትብል ጥቕሲ? ጠቐሞም። ሓቀይ? ዝጠቅም ሰብ ምዃኑ ዝፈለጠ፣ ንነብሱ ዘይኮነስ ንየሱስ ምንባር ምስ ጀመረ፣ ሓደ መዓልቲ ንሰብ ቆሮንቶስ ጳውሎስ ክጽሕፈሎም ከሎ ብዛዕባ ኣጵሎስ እንታይ ኢሉ መስለኩም? ኣጵሎስሲ ክበጽሓኩም ሓሲቡ ነይሩ፣ ግናኸ ሕጂ ክመጽኣኩም እንታይ የብሉን? ፍቓድ የብሉን። ትጠቕመና ኢኻ እንዳበለካ ሰብ ዶ? ኖ፣ ኖ፣ ግደፉኒ በጃኹም በሃል እዩ። ከመይ ዝብሎም ዘሎ ኣጵሎስ? You know what? ተሓሰብኩሲ፣ ምስዛ ጳውሎስ ኣብዚኣ ዝበላ ምስ ረኣኹ፣ ኖ፣ ኖ፣ እቶም ሰባት እዮም፣ እወ፣ ከም ዝጠቕሞም እፈልጥ እየ። ከይደ እንድሕር ኣገልጊለዮም፣ ከም ዝጠቕሞም እፈልጥ እየ። ግን ናይ ኣጵሎስ ኢና ዝብሉ ሰባት ሰሚዐ ኣለኹ እሞ፣ ኣቴንሽን ናብ ኣጵሎስ ክኸውን ስለ ዘይደሊ፣ ሕጂ ፍቓድ የብለይን ኢሉ፣ እንታይ ገይሩ? ኣብዩ። ኣምላኽ ከኽብር ዘጸዋዕኩ ሰብ እምበር፣ ኣነ ነብሰይ ከኽብር ኣይኮንኩን እዩ ዘሎ ኣጵሎስ ማለት እዩ። እንታይ ትርዳእና? እታ ኣብ ቆሮንቶስ ዘላ ጥቕሲ እንድሕር ኢኻ። ኣብዩ። ኣነ ፍቓደይ ኣይኮነን። ኣነ ኣቓልቦ ናብ የሱስ እምበር፣ ሰባት ኩሎም ድሒኖም ንዕኡ ክብ ከብሉ ልዕሊ ኩሉ ሽም ከኽብሮ እምበር፣ ኣነ እንዳ ኣጵሎስ ክበሃል ኢለ ኣይኮንኩን ኢሉስ ኣይመጻእኩምን እየ ክኢለ ከም ኢሉ። ስለዚ ድያ ጳውሎስ እንታይ ይብል ዘሎ ማለት እዩ? ናይ ጳውሎስ ኣይኮንኩን፣ ናይ ኣጵሎስ ኣይኮንኩን። ኣጵሎስ እንታይ እዩ? ጳውሎስ እንታይ እዩ? እዚኦም ሲ ብኣምላኽ ተላኢኾም እንታይ ዝገበሩ እዩ? ንጥቕምኹም ዝተሰደዱ ሰባት እዮም ኢሎም። ድሓር ከጠቓልሎም ከሎ እንታይ ኢሎም መስለኩም? ካልኣይ ቆሮንቶስ 4፣ 5፣ 7 ማለት ክርስቶስ የሱስ ከም ጎይታ፣ ንርእስና ግና ምእንቲ ስም ከም ግዙኣትኩም ጌርና እምበር ርእስና ኣይኮንናን እንሰብኽ ዘለና። ዋላ ከነገልግለኩም ከለናሲ እንታይ ኢና ንሰብኽ ዘለና? ኣይገርመኩም? ርእስና ኣይኮንናን ንሰብከልኩም ዘለና ኢሉ። ግናኸ ኢሉ፣ እቲ ማእለያ ዘይብሉ ሓይሊ ካብ ኣምላኽ እምበር ካባና ምእንቲ ከይከውን፣ እዚ መዝገብ እዚ ኣብ ኣቕሓ መሬት እዩ ዘሎና። ኣየ ጳውሎስ ነብሱ ክንዕቃ ከሎ ኣሕዋተይ፣ ኣቕሓ መሬት እኮ ባዞ ማለት እኮ እዩ፣ ኣብዚ ፊዮሪ ገለ ንገብረሉ። እቲ ክቡር ነገርሲ ኣባና ኣብ ኣቕሓ መሬት እዩ ዘሎ ኢሉ። ኣይትጋገዩ። ጳውሎስ ከምዚ ገይሩ ኢልኩም ትንእድዎ ኣለኹም እዩ ዝብሎም ዘሎ። ኣብቲ ከይደ ሰቢኸ፣ ኣብቲ ምዉታት ተሲኤ፣ ኣብቲ ኣጋንንቲ ርዒዶም ክሃድሙ ርኢኹሞም ኣለኹም። It doesn't make any sense። ኩሉ ሰብ ትርጉም የብሉን። ንዓይ ዘገድሰኒ ብኡ ኣቢሉሲ እንታይ መጸ? ክትመጽእ ዝደልያ ነገር ድማ የሱስ ከቢሩ መንግስቲ ኣምላኽ ሰፊሓ እዩ ዝብሎም ዘሎ ማለት እዩ። ጳውሎስ እንታይ እዩ? ናይ ቀልዓለም ከይኮነ ብኣፉ ጥራሕ ኣይኮነን ዝዛረብ ዘሎ፣ ካብ ውሽጢ ዝነግሮም ዘሎ። ኣይትጋገዩ። ንሕናስ ንርእስና ኣይኮንናን ንሰብኽ ዘለና። ንመንግስቲ ኣምላኽ ምስፋሕ ምጥቃም ዝለመደ ሰብ ኣሕዋተይ፣ ኩሉ ግዜ ትረኣዮ ኣብ ቤት ኣምላኽ ዝግበር ዘበለ ነገር ኩሉ ብምንታይ ይርኦ መስለኩም? ምስ ርእሱ ዘይኮነሲ መንግስቲ ኣምላኽ ከመይ ገይራ ትሰፍሕ? ከም ሃነንያ ኢኻ እንተበለካ፣ ታሪኽካ ብሓንቲ ኣርእስቲ ነገር ትውዳእ ሰብ ኢኻ ተበሎ፣ ኣሜን። ከም ጳውሎስ ዋላ እንዳተሓበ እንዳሃደመ፣ ኖ፣ ኖ ኢሉ ላዕሊ ላዕሊ እንተውፅኦ፣ ኣሜን። ከም እስጢፋኖስ ምስኪናይ ሓንቲ ሰቢኹ ቅርድድ ኣቢሎ ቅብር ከብሎ ከምኡ ኢኻ እንተበሎ፣ ኣሜን። ሓንትስ ማሕበር ኣምላኽ ንምንታይ እዮም ዘለዉ? መንግስቲ ኣምላኽ ንምስፋሕ ዝተዋህበት ኣካል ምዃናሲ ክንፈልጥ ይግብኣና እዩ። እታ ሳልሰይትን ናይ መወዳእታን ዝገበራ እምበኣር ኣሕዋተየ፣ ካብ ርእሱ ወፂኡ ኢልና መጀመርያ፣ ካብ ርእስኻ ወፂኻ ውደው ስለ ዘይትብል፣ ንመንግስቲ ኣምላኽ ትጠቅም ሰብ ትኸውን። ማሕበር ኣምላኽ ድማ ናይ ዝጠቕሙ ሰባት ዝመልአት ኣካል ክትከውን ትፅዕር ማለት እዩ። ይትረፍ ክትጠቅም ኣሕዋተይ፣ ከም ገለ ጌርካ ንሓደ ዝጠቅም ከይከውን ትዕንቅፍ ተኾንካ፣ ካብ ጳውሎስ ከቢድ ዝኾነ ናይ መቕጻዕቲ ናይ መርገም ቃላት ጻሒፉ ኣሎ ኣሕዋተይ። ንጳውሎስ ኣካል ክርስቶስ ማለት ቀሊል ነገር ኣይነበረን ኣሕዋተይ። ክጥንቀቑ ከም ዘለዎም ብዙሕ ግዜ ተዛሪቡ ኣሎ። ኧረ ባዕሉ ንሰይጣን ዝወፈዮም ዝቐጽዖም ብስጋ ድዩ ብገለ ምእንቲ ንመንግስቲ ኣምላኽ ካብኡ ከይተርፉ ኢሉ ክኸውን ብስጋ ምእንቲ ክጉድኡ ኢሉ ክቕጽዑ ኢሉ ዝሰደዶም ሰባት ከዓ ብዙሕ ንርኢ ኢና። ማሕበር ኣምላኽ ንዕኡ ከባድ ነገር እዩ ኣሕዋተይ። ዓባይ፣ ዓባይ፣ ዓባይ ነገር እያ። ምኽንያቱ ማሕበር ኣምላኽ ናይ ዝጠቕሙ ሰባት እኽብካብ እምበር ሰብ ዝጠቅም እንተኸይኮን ናይ ዝዕንቅፉ ሰባት እኽብካብ ኣይኮነትን። ከም ፖም ኣቤል ማለት እዩ። ትጠቕሙ ዶ መንግስቲ ኣምላኽ ኣበርክቶ ዘለኩም ሰባት ዶ ትኾኑ ኣለኹም? ወይ ከይተፈለጠኩም ዶ ንዝጠቕሙ ሰባት ከይተፈለጠኩም ሕንኩል እናበልካ እናዓንቀፍካ ኣሎ ማለት ኣይኮነን እኮ ኣሕዋተይ። ቃል ኣምላኽ ስለ ዝበለ ግን ክንብሎ ስለ ዘለና እዩ። ሓደ ግዜ ሳይትጠቅም ክጠቅም ንዝደልየ ድማ ሕንኩልኩል ተብል ሰብ ክትከውን ትኽእል ኢኻ። እግዚኣብሔር ካብ ከምኡ ይሰውረና። ናይ ብሓቂ እግዚኣብሔር ካብ ከምኡ ይሰውረና። መንግስቲ ኣምላኽ ዘይተሰፍሓሉ ሓደ ካብቲ ምኽንያት ሓደ ሓደ ግዜ ሓደ ዝጠቕሙ ሰባት ዝወሓዱ ዘይኮነሲ ዝጠቕሙ ሰባት ከይጠቕሙ ምእንቲ እንተበቲ ሕልኽላኽ ስለ ዝበዝሖም እዩ። ኣምላኽ ካብ ከምኡ ይሰውረና። ሳልሰይቲ እምበኣር ዝገበረ ኣሕዋተይ ጳውሎስ በቲ እተዋህቦ ጸጋ ዓይኑ ብዙሓት ብጸጋ ኣጽኒዑ ንመንግስቲ ኣምላኽ ከም ዘስፍሐ ወይ ከዓ ከስፍሕ ከም ተጸውዐ እዚኣ ድማ ንነብሱ ኣሚኑ። ኣነ ኢሉ ካብ ርእሰይ ወፂአ ንኸንቱ ይኮነ። እቲ ኣባይ ዘሎ ርእሰይ ወፂአስ ጸጋ ኣምላኽ ምስ መልኣኒ የሱስ ኣባይ ክነብር ምስ ጀመረ ንማሕበር ኣምላኽ ክሃንጻ ሽታ ጥዑም ዝኾነ ብማዕዶ ክትሪኣ ከለኻስ ታሪኻ ግሩም ዝኾነ ኣምላኽ ኣምላኽ እትሽትት ማሕበር ክገብራ ነዚ ተጸዊዐ ኢሉ። ንሳ ግን መወዳእታ ኣይኮነትን ኢሉ። ጥዑማት ኮይናሲ ኣብ ማሕበራት ጽቡቓት ማሕበራት ዝመልኣ ከተማታት ክኸውን ኢልና ኣይኮና ተጸዊዕና ማለት እዩ እኮ። ንሳተን ከማሲ እተን ብጎይታ ዝጸንዓ ማሕበራት ከኣ እንታይ ክኾና ኣለወን ኢሉ መንግስቲ ኣምላኽ ከስፍሓ ኣለዎ። ገንዘብ ተተኣከበ ንመንግስቲ ኣምላኽ ምስፍሕ ድዩስ ዋላ ነታ ማሕበር ከመይ ገይራ ትጽብቕ እንታይ ይግበር? ተተሰብኸ ከመይ ገይሮም እቶም ኣሕዋት በቃ ተሓላልዮም ከይተዓናቐፉ ንክኸዱ ድዩስ ዋላ ኣበርቲዕካዮም ደድበርትዕ ደድጠቅም ወፂኡ ንኣምላኽ ንመንግስቲ ኣምላኽ ዘሰፍሕ ሰብ ክኸውን። ስለዚ እታ ምጽናዕ ናይታ ማሕበር ከኣ መወዳእታ ከም ዘይኮነ እንታይ ኢሉ ጳውሎስ መስለኩም? ስግር ኢሉ። ኣይትጋገዩ ኢሉ። ማሕበር ኣምላኽ ተዓዊታ ሓደ ጽቡቕ ነገር በጺሓ ማለትሲ መወዳእታ ኣይኮነትን። እንታይ? መንግስቲ ኣምላኽ ከተሰፍሕ ከኣ ትቃለስ ኣለዋ ኢሉ። ስለዚ ኣሕዋተይ መወዳእታ እዛ ነጥቢ እዚኣ ክብል ደስ ይብለኒ። እቲ ንዕኡ እቲ ዝገብሮ ዝነበረ ንጥፈታት ብጸጋ ምጽናዕ ናይተን ዘገልግለን ዝነበረ ማሕበራት ሙሉእ ትርጉም ዝህልዎሲ፣ ብዙሓት ናብ ምድሓን ብየሱስ ክርስቶስ መጺኦም መንግስቲ ኣምላኽ ክትሰፍሕ ከላ ጥራሕ እዚኣ ነይራ ትሕወሳ። ጽንዕቲ ማሕበርሲ፣ ፈቃር ማሕበር፣ ጥዑማት ሰባት ጽቡቕ እኳ ተኾነ መወዳእታ ኣይኮነን እዩ ዝብሎ ዘሎ። ተኣኪብካ ከተመስግን ትኽእል ኢኻ፣ ስግኣታትካ ክመልእ ይኽእል እዩ። ጥዑም መዝሙር፣ ጥዑም ስብከት፣ ጥዑም ገለመለ። All is good፣ ግን ይብል ዘሎ ጳውሎስ፣ መንግስቲ ኣምላኽ ኣብ ምስፋሕ፣ ብዙሓት እቶም ኣብ ወጻኢ ዘለዉሲ ከመይ ገይሮም ናብ ጎይታ ይመጹ ዘይሓስብ ማሕበር ጌና ነዊሕ ተሪፍዎ ኣሎ እዩ ዝብል ዘሎ ማለት እዩ። ብንእሽተይ ዓወት ሰኺሩሲ ደው ክብል የብሉን ማለት እዩ። ንሰብ ሮሜ ክጽሕፈሎም ከሎ እንታይ ኢሉ? ጳውሎስ ባርያ የሱስ ክርስቶስ ሃዋርያ ክኸውን ተጸውዐ፣ ምዕራፍ 1 ቁጽሪ 1፣ 13፣ 19 ዝብል ዘለኹ፣ ንወንጌል ኣምላኽ እተፈልየ፣ ኣቐዲሙ ብነቢያቱ ኣብ ቅዱሳት ጽሑፋት ዝተስፈዎ፣ ኣቱም ኣሕዋተየ፣ ከምቲ ኣብቶም ካልኦት ኣህዛብ ኣባኻትኩምን ፍረ ምእንቲ ክረክብሲ፣ ናባኻትኩም ንምምጻእ ምኽረይ ከም ዝቖረጽኩ፣ ክሳዕ ሕጂ ግና ከም እተኸልከልኩ ትፈልጡ ኢኹም ኢልዎም። ደሓር ንጽርኣውያን፣ ንኻልኦት ኣህዛብን ንለባማትን ንዓያሹን ዕዳ ኣሎኒ። ስለዚ ብናይ ርእሰይሲ ኣብ ሮሜ ንዘለኹምን ወንጌል ክሰብከልኩም ተዳልየ ኣለኹ ምስ በለ፣ ወንጌል ቅድም ንኣይሁዳዊ ከምኡውን ንጽርኣዊ ንዝኣምን ዘበለ ኹሉ ሓይሊ ኣምላኽ ንምድሓን እዩ እሞ ብወንጌል ኣይሓፍርን እየ። ካብኡሲ ወጺኡስ የሱስ ከቢሩሉ ተሓጒሱሲ ባህ ኢልዎ ኣምላኽ ብኡ ማሕበራት ሃኒጹ ጸጋ ብጸጋ ገይርዎ ጸጋታትን ውህበታትን ፈሊጡንሲ ስቲል ምዕጋብ ስኢኑ። እንታይ ወሲኹላ? ወንጌልሲ ንኹሉ ክሳዕ ዝበጽሕ እንታይ? ብወንጌል ኣይሓፍርን እየ። ስለዚ ኣሕዋተይ ሓያል ማሕበር ንባዕላ መወዳእታ ኣይኮነትን። ንፍዕቲ ማሕበር ንባዕላ መወዳእታ ኣይኮነትን። ፍቕሪ ዘሎ ፍልላይ ኣወጋጊዳ ሓንቲ ዝኾነት ማሕበር መወዳእታ ኣይኮነትን። ኣኪብካ እንታይ ኣምጻኻ? ሓደ ኾንካ እንታይ ኣምጻኻ? ተፈቒርካ እንታይ ኣምጻኻ? መንግስቲ ኣምላኽ ኣስፊሕካ ድዩ ኣስፋሕካን ብኣይ ናብ ሰማይ ክንምዘን ማለት እዩ ኣሕዋተይ። ንሕና ክንጽብቕ ኢልና ዝተኣከብና ህዝቢ ኣይኮናን። እሱ እኳ ንኣምላኽ ዘሐጉሶ ተኾነ፣ እሱ ሓደ ዓወት እዩ። ሓንቲ ስቴፕ እያ እምበር ዝተረፈ ብዙሕ ስቴፕስ ኣሎ ማለት እዩ። ሰብ ገላትያ ክጽሕፈሎም ከሎ፣ ኣበይ ኣብጺሖም እዚኣ ዘይኮነ ኣሕዋተይ፣ ንሰብ ገላትያ ክጽሕፈሎም ከሎ እንታይ ኢሉ? ምዕራፍ 2 ካብ 1 ክሳብ 9 መወዳእታ ገጽና ኢና። ካብኡ ኸኣ ድሕሪ 14 ዓመት ከም ብሓድሽ ናብ የሩሳሌም ምስ በርናባስ ደየብኩ። ንቲቶስ እውን ምሳይ ተመላእክዎ። እቲ ምድያበይ ብምኽንያት ሓደ ራእይ እዩ። ኣብዚኣ ክትርዳእኩም ዘለዋ፣ ጳውሎስ፣ ሰብ በዓል ጴጥሮስ ገለ ኣብ የሩሳሌም ኮይኖም ነታ ናይ ሓድሽ ኪዳን ቤተክርስትያን ዘመሓድሩ ነበሩ ሰባት እዮም። ገለ ሰባት እንታይ ይብሉ? ናብ ሽሙ ከኽፍዎ ደልዮምሲ ናብ የሩሳሌም ከይዱ ተዘራረቡ እኮ፣ ምቕባል ኣብዮሞ ስለ ዝነበሩ፣ ከሲሶሞ ስለ ዝነበሩ፣ ንሕና ኢና ሃዋርያት ናይ የሱስ ክርስቶስ፣ ንስኻ ካበይ ዝመጻኻ ኢኻ ኢሎም ዝኸሰስዎ ስለ ዘለዉሲ፣ ንዕኦም ከረድኦም ይብሉ ብዙሓት ተዛሪቦም። እሱ ይኮነ ዘገድሰና። ሓንቲ ነገር ግን መሊስዋ እንታይ ኢሉ? ናብኡ ምድያበይሲ ብምኽንያት እንታይ እዩ? ሓደ ራእይ እዩ። ብዝርዝር ኣይተነገረና እንታይ ራእይ ምዃኑ። ሃናንያ ግን እንታይ ኢልዎ ነይሩ? ካብ መን ቃል ክትቅበል ኢኻ ኢልዎ ነይሩ? ካብ ኣፉ ቃል ክትቅበል ኢኻ ኢልዎ። ስለዚ እዚኣ ራእይ እዚኣ ካብኣ ክትኮን ትኽእል እያ። ጳውሎስ ትጎይ ኣለኻ ጽቡቕ፣ fair enough። ንኣህዛብ ወንጌል ኣብጺሕካ ኣሎ፣ good enough። ብዙሓት ሰባት ይፍወሱ ኣለዉ፣ ሽመይ ድማ ብኣኻ ከቢሩ፣ ተሓጒሰ ኣለኹ። ግን ኣብዚኣ ደው ስለ ዘይትብል፣ ካልኦት ከኣ ከማኻ ኣብቲ ሓደ ደንበ ኮይኖም ከኣ ዘገልግሉ ኣለዉ። መንግስተይ ዘስፍሑ ኣለዉ እሞ፣ ኬድካ ምሳቶም የማናይ ኢድኩም ክህቡኻ እዮም፣ የማናይ ኢድካ ትህቦም፣ ኣብኡ ከለዉ ኢሉ። Maybe ንሳ ክትኮን ትኽእል። ከይዱ ሽዑ ዘሪብዎ። በዚ ዝጎደሎ ነገር እኮ የብሉን። ኦኬ? በዓል ጴጥሮስ በቲ ዝሰብኩሉ፣ ንሱ እኮ፣ ኣብ ሰሜናዊ ክፋል ናይቲ ዝሰብኩሉ ነበሩ ከባቢ፣ ኣብኡ ከሰብኹ ኣሎ እኮ። ዝጎደሎ ኣገልግሎት እኮ የብሉን። ናብ ኣብዚ ኸይድ ብስጋ ክትሪኦ ከለኻ ወላ ሓንቲ የብሉን። ኣብ ልቡ ግን ሓደ የሱስ እናሰበኽና ስለምንታይ በትን በትን ንኸውን? ኣብዚ ነበሩ ኮይኖምሲ ሰብ ኩሉ ክፈልጥ ኣለዎ ሓደ የሱስ ክርስቶስ ንሰብኽ ከም ዘለና ኢሉ 14 ዓመት ኣገልጊለ ክነሱሲ መዓት ሓይልታት ሪኦ ክነሱሲ ንየሩሳሌም ከይዱ ዘሪቦም። ምናልባሽ ንኸንቱ ከይጎይ ወይስ ጎይ ከይህሉ ኢለ እቲ ኣብ ኣህዛብ ዝሰብኮ ወንጌል ነቶም ርኡያት ኣብ በበይኖም ገይረ ተዛረብክዎም። ግናኸ እቲ ምሳይ ዝነበረ ቲቶስ እኳ ጽርኣዊ ክነሱስ ምግዛር ኣየድለዮን። እዚ ኸኣ ብሰሪ እቶም ባሮት ምእንቲ ክገብሩና ተጓሓልዮም እተሓወሱና፣ ንሳቶም እውን ነቲ ብክርስቶስ ዘሎና ሓርነት ክስልዩ ዝኣተዉና ኣሕዋት ጓሶት እዩ። ሓሶት እዩ፣ ሶሪ። እቲ ሓቂ ወንጌል ኣባኻትኩም ምእንቲ ክጸንዕ ሕራይ ብምባል ሓንሳብ ጓስ ስግጥ ኣይበልና ኣሎ። እታ ጥቕሲ እቲኣ ብዙሓት ኣከራኸር፣ ብዙሓት፣ ናይ መጽሓፍ ቅዱስ ሰባት ተርጒሞም ኣለዉ፣ ስግጥ ኣይበልናን እዩ። ሓንቲ መልእኽቲ ግን ትርዳእካ። ነቲ ኣነ ወንጌል ናብ ኩሉ ንምብጻሕ ዝገብሮ ስራሕሲ ምኽንያት ረኺቡ ካባ ከቋርጸኒ ዝደሊሲ እንታይ ይህቦኒ? ምኽንያት ኣይህቦን እየ። ምኽንያቱ ኣነ ኣብ ሓንቲ ደው ክብል ዝተጸዋዕኩ ሰብ ኣይኮንኩን። ክሳዕ መወዳእታ ሞተይሲ፣ ክጎይ ዝተጸዋዕኩ ስለ ዝኾንኩ ስግጥ ኣይብልን እየ። ምኽንያት ንኽህብ እዩ ዝብሎም ዘሎ። Whatever they have done for him፣ እንታይ እዮም ገይሮሞ? ሓንቲ ነገር ግን ንርዳእ። ሰገጥ ከብሎ ወይ ከዓ ክዕቅፎ ዝደልዩ ሰባት ነይሮም። ንሱ ግን እንታይ ይብል ኣሎ? ምኽንያት ኣይህብን እየ። ድሓር ከይዱ ብዙሕ ከም ተዛረበ ንርኢ። ነቲ ኣብ ጴጥሮስ ንሃዋርያት ኣብ ግዙራት ዝዓየየ ኣባይ ድማ ኣብ ኣህዛብ ዓየዩ እሞ፣ ከምቲ ንጴጥሮስ ኣብ ግዙራት፣ ንዓይ ግዳ ኣብ ዘይተገብሩስ ወንጌል ምሕጽንታ ተዋሂቡኒ ምስ ረኣዩ፣ እቶም ኣዕኑድ ከም ዝኾኑ መሰልቲ ያዕቆብን ኬፋን ዮሃንስን እቲ ዝተዋህበኒ ጸጋ ምስ ፈለጡ፣ ንሕና ናብ ኣህዛብ ክንከይድ፣ ንሳቶም ግና ናብ ግዙራት፣ ምናዳ ንዓይን ንበርናባስን እንታይ ሃቡና? ናይ ሕብረት የማናይ ኢዶም ሃቡና። መን ሰብኮ ኣይኮነን ዘገድሶ ነይሩ ንጳውሎስ። እንታይ ዘገድሶ ነይሩ? የሱስ ተሰቢኹሲ ወንጌል ይሰፍሕ ዘሎ። ስለዚ ሕልኽልኽ ዝበለት እያ ነይራ እታ ጉዳይ። ሓሪቑ እዩ ብበዓል ጴጥሮስ፣ ገለ ነገር ክገብሩ ርእይዎም ኢየሩሳሌም ምስ ከደ። ደጉዮ ነገር ርእዩ እዩ። ገሊኦም መጺኦም ድማ ቲቶስ ጽርኣዊ ስለ ዝነበረስ ጌና ኣይተገዝረን እሞ ኢሎም ክዕቅፍዎ ፈቲኖም። ንሱ ግን እንታይ ገይሩ? ንኹሎም ማሕለኻታት ጣዕ፣ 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 ጣዕ ኣቢሉ ሓሊፉ፣ ኖ፣ ኖ፣ መንግስቲ ኣምላኽ ኣብዛ ምድሪ ካብ ምስፋሕ ዝኽልክለኒ ነገር ዕድል ኣይህቦን ኢሉ ስኑ ነኺሱ ከይዱ፣ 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 ረቲዕዎም ንኹሎም ሽዑ። ሽዑ ተሰማሚዖም በዓል ጴጥሮስ ኩላቶም እንታይ ኢሉ? እንታይ ሃቡና ኢሉ? ናይ ሕብረት የማናይ ኢዶም ሃቡና። ጳውሎስ ኣብ ማሕበር ኣምላኽ ደው ዝብል ሰብ ኣይነበረን። ኣብ ሓንቲ ማሕበር ኣገልጊሉ ኣይዓገበን። 14 ዓመት ኣገልጊሉ፣ ሳልሳይ ሰማይ በጺሑ፣ ሰብ ክነግሮ ዘይፍቀደሉ ራእይ ርእየ። እዚ ኩሉ ርእየሲ ኢሉ፣ እተን ሰለስተ ነገራት ተፈጺመን። ካብ ኣፍ የሱስ ሰሚዐ፣ ምሂረ፣ ምኽንያቱ ኣብ ምዕራፍ 2 ኤፌሶን ክዛረብ ከሎ ንርኢና። እቲ ኣብ ክርስቶስ የሱስ ዘለኒ ፍልጠት ክትኮነሉ፣ ክትርእይዎሲ ይኾነልኩም እዩ ክሳዕ ዝብል ጳውሎስ፣ ጴጥሮስ ንባዕሉ ክጽሕፍ እንከሎ ድማ፣ ምርዱእ ጭንቂ ዝኾነ ኢሉ ጳውሎስ ዝጸሓፎ፣ ክሳዕ ክንድዚ ምስጢር ዝፈልጥ ሰብ ኮይኑ ክነሱሲ ከይተመክሐ ግን፣ ኖ፣ ኖ፣ ተሓባቢርና መንግስቲ ኣምላኽ ኣብ ምስፋሕ እንተ ዘይንተኣሳሰር ኮይና፣ ናተይ ፍልጠት እዩ ዝብሎ ዘሎ። ትርጉም የብሉን። ኣብቲ ሓደ ዕርዲ ኮይና ኣነ ምስ በኸዩ ነቕሶ ምባለይ ትርጉም የብሉን። ስለዚ 14 ዓመት ዝሰበኹ እኮ ዋላ ክሳራ ይኹና፣ እንታይ ከይደ ክረኽቦም እየ። የማናይ ኢድና ተታሒዝና መንግስቲ ኣምላኽ ኣብዛ ምድሪ እዩ ዝብል ዘሎ። ከነስፍሕ ኢና ኢሉ። ስብሓት ንኣምላኽ ይኹን። ስለዚ ኣሕዋተይ፣ ናይ ብሓቂ ካብ ርእሱ ዝወፀ ሰብ ኣብ ማሕበር ኣምላኽ ደው ኣይብልን። እንታይ ዝገብር? እታ ማሕበር ኣምላኽ ምህናፅ ይቕፅል። ዝጠቅም ሰብ ይኸውን። ነፍሲ ወከፍሲ እናተላገበ፣ እናተላገበ ዝጠቅም ሰብ ይኸውን። ኩላቶም ተጠቒሞም እንታይ ይገብሩ መስለኩም? ኣብኣ ደው ከይበለ ኸዓ መንግስቲ ኣምላኽ ከመይ ገይራ ትሰፍሕ ይሓስብ። ሓደ ዛንታ ክርዳእኩም፣ እዚኣ እንታይ ማለት ምዃና ብኣ ክውድእ እየ። ሓደ ግዜ ጸጋኻ ምስ ፈለጥካ፣ መንግስቲ ኣምላኽ ዝጠቅም ሰብ ኮንካ ምዕባይ ወይ ምምላስ ንምባል ዘለና፣ ኣብ ምንታይ ትጠቅም ምዃና ምስ ተረዳእካ፣ ማርቴሎ ዲኻ፣ መስማር ዲኻ፣ ፒሮ ዲኻ፣ ወረቐት ዲኻ፣ ማሕበር ኣምላኽ ጸጋኻ ምስ ፈለጥካ፣ በቲ መንፈሳዊ ቋንቋ ድማ ዘማራይ ዲኻ፣ ጸላያይ ዲኻ፣ ሰባኻይ ዲኻ፣ ጸላያይ ዲኻ፣ ነቢይ ዲኻ፣ ጸጋኻ ምስ ፈለጥካ፣ ሓደ ሓደ ግዜ ዓወት የስክረካ እዩ። ትጎይ ትጎይ እሞ ኣቺቭ ምስ ገበርካያ፣ ምስ በጻሕካያ፣ ብኣ ትዓግብ። እታ ጸጋ፣ እታ ህያብሲ፣ ነታ ህያብ ፈቲኻስ ነቲ ወሃቢ ትርስዖ ሓደር ማለት እዩ። ትጽሊ እሞ ነቲ ዝሃበካ ህያብ ደስ ዝብለካ ናይ መንፈስ ቅዱስ ጸጋታት ኣባኻ ዘሎ። ነቲ ወሃቢ ግን ትርስዖ። ትሰክር፣ ብዓወት ትሰክር። ጳውሎስ እንታይ ኢሉ? ኖ፣ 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 ኖ። ማሕበር ኣምላኽ ጸኒዓ ማለት ንዓይ መወዳእታ ኣይኮነን። ንሱ የሱስ ኣብዛ ምድሪ ከቢሩ፣ everywhere I go ስም የሱስ ክርስቶስ ክብ ኢሉ ኣሎ ዘበለ ፈታውን ጸላእን ድማ ንየሱስ ክርስቶስ ኩሉ ብርኪ፣ ኩሉ ልሳን ክሰግደሉ ክሳዕ ዝርኢ ኣብዛ ምድሪ ኣይዓርፍን እየ ዝብል ዘሎ። ስብሓት ንኣምላኽ ይኹን። ሓደ ምስላ ከነግረኩም። ያዕቆብ ሓደ መዓልቲ ብዮሴፍ ትፈልጦ ዛንታ። ዮሴፍ ሞይቱ ኢሎም ነጊሮም እቶም ኣሕዋቱ። ኣሕዋት ዮሴፍ ማለት እዩ። ያዕቆብ ድማ ይፈትዎ ስለ ዝነበረ ንዮሴፍ ብጣዕሚ ውህዩ፣ ሕር ኢሉ። ሓደ መዓልቲ ኣብ ግብፂ ኣይሞተን እኮ ኣሎ ኢሎም ነጊሮም። ሓር ኣይኣመነን ይብለና መጽሓፍ ቅዱስ። ሓሲቡ ሓሲቡሲ ከመይ ዘይከውን እዩ? በቃ ኣብ ዘፍጥረት 45:25፣ ካብ ግብፂ ደይቦም ከኣ ናብ ኣቦኦም ናብ ያዕቆብ ናብ ምድሪ ከነኣን መጹ። ዮሴፍ ገና ብህይወት ኣሎ፣ ንኹሉ ሃገር ግብፂ ዝገዝእ ዘሎ ንሱ ኢሎም ድማ ነገርዎ። ንሱ ግና ኣይኣመኖምን እሞ ልቡ ደንጸወ። እቲ ዮሴፍ ዝበሎም ኩሉ ዘበሮ ድማ ነገርዎ። ኣስተውዕሉ ሕጂ። ዮሴፍ ሰረገላ እዩ ሰዲድሉ ነይሩ። ቅያት ክዳን ገለ እዩ ዝብለና መጽሓፍ ቅዱስ። ኩሉ ህያባት ገይሩ ዮሴፍ ሰዲድሉ። ንግስነቱ ምእንቲ ኸርኢ፣ ኣቦይ፣ ንኽፉእ ንዓይ ዝተሓሰበ ኩሉሲ ክብ ኣቢሉኒሲ ገዛኢ ኮይነ ዘለኹ። ንምልክት ክኾነካ ድማ ክሳዕ እቲ መጺኻ ትርእዮ ዘለኒ ክብሪ ኣብ ግብጺ ክሳዕ ትርእዮሲ እዚ ክዳን ንዓኻ፣ እዚ ሰረገላታት ንዓኻ ኢሉ ሰዲድሉ። ሃፍወይ ዝረኽቦ ዘሎ። እቲ ክመጸሉ ኢሉ ዮሴፍ ዝሰደዶ ሰረገላታት ምስ ረኣየ ኸኣ መንፈስ ኣቦኦም ያዕቆብ እንታይ ኮነ? ተሓደሰ። እስራኤል ድማ ወደይ ዮሴፍስ ገና ብህይወቱ ኣሎ፣ ደጊም ይኣኽለኒ፣ ከይሞትኩ ደኣ ከይደ ክርእዮ በለ። ክሳዕ ኣብዚኣ ካልእ ዛንታ እያ ትነግረና። ፍርሓት ትርእዮም ኣብዚኣ የለን። ከይደ እንታይ ክገብር እየ? ክርእዮ እየ። ተበጊሱ። ኣምላኽ ግን ሰብ ዝርእዮ ኣይኮነን ዝርኢ። ስግር ኢልና ምዕራፍ 46 እንታይ ኢልዎ? እስራኤል ድማ ምስ ኩሉ ዘለዎ ነቐለ። ናብ ቤርሸባዕ ምስ በጽሐ፣ ኣብኡ ንኣምላኽ ኣቦኡ ይስሐቅ መስዋእቲ ሕሩድ ሰውዐ። ኣምላኽ ድማ ንእስራኤል፣ ንያዕቆብ ማለት እዩ፣ ብራእይ ለይቲ ያዕቆብ፣ ያዕቆብ ኢሉ ተዛረቦ። ንሱ ኸኣ እኔኹ በለ፣ ኣነ ኣምላኽ፣ ኣምላኽ ኣቦኻ እየ። ኣብኡ ዓብዪ ህዝቢ ክገብረካ እየ እሞ ናብ ግብጺ ንምውራድ ኣይትፍራሕ። ፈሪሑ ዝብል ጥቕሲ ርኢና ኢና ብላዕሊ። ኣይነበረን ሓቀይ? ተሓጒሱ መንፈሱ ተሓደሰ እዩ ዝብል። ሰብ ዝሪኦ ግና ስለ ዘይርኢ እግዚኣብሔር ኣብ ልቡ ግን ሓንቲ ነገር ርእዩ። ኣነ ይመስለኒ ማለት እዩ። እተን ሰረገላታት ምስ ረኣየ ደስ ኢልዎ። ንዮሴፍ ክርኢ ተበጊሱ፣ ህያብ ዮሴፍ ምስ ረኣየ ዓጊቡ ናብኡ ዕግሽግሽ ኢሉ፣ ኢንጆይ ክገብር። ናይ ንግሆ እታ ሓንቲ ስለ ዘሎ ክዳን ይገብር፣ ናይ ምሸት ኣውፂእቲ ይቕይር። እታ ሓንቲ ንግሆ እታ ሓንቲ ጫማ ይገብር፣ ፅባሒቱ ካልእ ጫማ ይገብር። ሓንሳብ ሓንሳብ ኩለን ምስ ሰተወን፣ እታ ሓንቲ እግሪ ጫማ ካልእ፣ እታ ሓንቲ እግሪ ጫማ ኩሉ ነገር ይገብር ነይሩ። ኢንጆይ ገይሩ። ንዮሴፍ ዘይኮነ ኢንጆይ ገይሩ፣ ንመን ኢንጆይ ገይሩ? ንህያብ ዮሴፍ ኢንጆይ ገይሩ። እግዚኣብሔር ሽዑ እዚኣ እያ፣ ናይቲ ደንጊ ያዕቆብ ዝዳለ ንእሽተይ እዩ። ንስኻ ትርኢ ኣለኻ። ዮሴፍ ኣዳልዩልካ ዘሎ ኣብ ጎሸን ምስ ከድካ ደኣ እንታይ ክትብል ኢኻ? ስለዚ ኣይትፍራሕ፣ ተስእ እንዳ ኢልዎ። ሓደ ግዜ እግዚኣብሔር መንፈስ ቅዱስ ንጽሊ እሞ ንልምን እሞ ብመጋሕፈል ገይሩ እግዚኣብሔር ጸጋ ብጸጋ ምስ ገበራ ንማሕበርካ ደስ ዝብለካ። ሰክር ሽዑ በቲ ህያው ነቲ ወሃቢ ትርስዖ። ክትጽሊ ከለኻ ብመንፈስ ደስ ዝብለካ። ክትዝምር ከለኻ፣ ክትሰብኽ ከለኻ፣ ኩሉ ጸጋ ብጸጋ ትኾን እሞ ነቲ ውህበት ኢንጆይ ክትገብር ሲ ነቲ ወሃቢ ትርስዖ። ኣቱም ዘክሩኒ እሞ ወደ ዛብ ኣፍ ደገ ሆይ ማለት እዩ። ዝሃብኩኹም እኮ ሽመይ ክብ ከተብሉ እዩ። በዝሃብኩኹም ጸጋ ክትጽልዩ ከለኹም፣ ክትሰብኩ ከለኹም፣ ክትዝምሩ ከለኹም ሲ ንዓይ ንስመይ ክብ ከተብሉ እዩ እኮ። ኣብኡ ዓግቡ ደው ክትብሉ ይከውንኩም ይብለካ። ጳውሎስ እዚኣ ስለ ዝተረዳእቶ እየ ኣሕዋተይ። ኣቺቭ ክገብር ከሎ ሲ ሓደ ነገር ከስልጥ ከሎ ክረክብ ከሎ እንታይ ይገብር መስለኩም? መሊሱ ይነጥር ንቕድሚት ይኸይድ። ማሕበር ኣምላኽ ጽቡቕ ምኻዳ ንዕኡ ጽቡቕ እዩ፣ ግና ካብ መወዳእታ ኣይነበረን። እንታይ ኢሉ? ኣነስ ወንጌል ንኹሉ ክብጽሕ ጽርኣዊ እቲ ግዙር ነገስታት ኩሎም ወንጌል ሰሚዖም ስም ኣምላኽ ኣብዛ ምድሪ ክሳዕ ዝኸብር እንታይ ኣይዓርፍን እየ። ናይ ያዕቆብ ሕማም ማለት እያ እዚኣ። ሰረገላ ዝሰደደልካ ዝፈትወካ ወድኻ ናፊቐካ ዘሎ ክርእየካ ረሲዕካስ ህያብ ናይ ወድኻ ኢንጆይ ትገብር። የሱስ ኣብ ሰማይ ኮይኑ መንፈስ ቅዱስ ሂቡካሲ ነቲ መንፈስ ቅዱስ ኢንጆይ ግን ነቲ ህያባት ናይ መንፈስ ቅዱስ ጸጋ ኢንጆይ ክትገብር ነቲ ወሃቢ ትርስዖ። ከምኣ ጌርካ ካብ መንግስቲ ኣምላኽ ኣይትሰፍሕን እያ። ንሰማማዕ ዶ? ነንሕድካ ጸጋ እምበኣር ንጠቅም ንመንግስቲ ኣምላኽ ንጠቅም ክትበሃል ከለኻ ንመንግስቲ ኣምላኽ ከተስፍሕ ዝሃበካ እሞ ነንሕድካ ክትመዋቐሉ ጥራሕ ኣብ ኣደው ክትብል ኣይኮነን። ብርግጽ ምህናጽ ኣሎ፣ ብጌጋ ኣይትረድኡኒ። ክትሃንጽ ከለኻ ግን ናብ መንግስቲ ኣምላኽ ከ ጽልዋ ዶ ገብር ኣሎ? መንግስቲ ኣምላኽ እንታይ ኢሉ? ደጌታት ሲኦል ድማ እንታይ ይገብሮ? ኣይሒሎን እያ ትብል። ማለት እሱ ኩሎም ዓጽዮም ክወጹ እንከለዉ ነታ ማሕበር ክሃስይዋ ከለዉ ሲ ምድፋራ ክሳዕ ዝስእኑ ይፈርሑ እዮም። ኣበይ እዮም ግን ዘይፈርሑ መስለኩም? እንድሕር ስቕ ኢልካ ተማቒልካ ስቕ ኢልካ ኣይተስግኦምን ኢኻ። እዚኦም ኣትዮም እንዲዮም ኦልረዲ ከውጽኦም ኣይክእልን እዩ። ፈልቅኽ ኢልካ ንደገ ወጺኻ ንብዙሓት ንመንግስቲ ኣምላኽ ከተስፍሕ ከለኻ ግን ኣብኣ እንታይ ይገብሩ መስለኩም? ሰይጣን ኣለዎን ዘይብሉን ዳንኬራ ይደልዕል ሽሮ። በዘይ መጺ ዘይበሃል ፍላጻ እዩ። ንኹሉ ጥዕና ድዩ? ገዛ ድዩ? ሓዳር ድዩ? ኣገልግሎት ድዩ? ኣብ ነንሕድካ ድዩ? ብኹሉ ይፍትን። ጳውሎስ እዚኣ ስለ ዝተረድአ ግን ስግጥ ኣይብልን እዩ። ኣቶ ሎሚ ባህግኹም እንታይ እዩ? ኣብ ግብረ ሃዋርያት ርኢናዮ ጳውሎስ ዝገበሮ ስም የሱስ ተመስገነ እዩ። ደስ ይብለካ። ሰሪሖም፣ ሰሪሖም፣ ሰሪሖም ሲ እንታይ ኣብ መወዳእታ መን? የሱስ ክርስቶስ ከቢሩ ክርኢ ጥራሕ። እዚኣ ክውዳእ ኣሕዋተይ፣ ንሰብ ፊልጵ ክምስክረሎም ከሎ እንታይ ኢሉ? ጳውሎስ ንየሱስ ጎፍ ኢልዎ ስለ ዝነበረ፣ ተረዳዲኦም ስለ ዘሎ ምስ የሱስ ጥዒምዎ ስለ ዝኾነ፣ እንታይ ኢሉ መስለኩም? ርእሱ ክሳዕ ሞት ኣትሓተ፣ ክሳዕ ሞት ኣብ መስቀል እኳ ደኣ ተኣዘዘ ምስ በለ፣ ስለዚ ኸኣ ኢሉ፣ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም የሱስ ምእንቲ ክንብርከኽ፣ ልሳን ዘበለውን ንኽብሪ እግዚኣብሔር ኣቦ ኢሉ የሱስ ክርስቶስ ጎይታ ምዃኑ ክእመን እዩ። ኣምላኽ ናብ ልዕሊ ኩሉ ልዕል ዘበሎ፣ ካብ ኩሉ ስም ልዕል ዝበለ ስም እውን ዝሃቦ። የሱስ ክርስቶስ ልዕል ኢሉ ዘይረኣየላ ነገር ንጳውሎስ ሕማም ርእሲ እያ ነይራ። ኣንታ ኣምልኾ ጽቡቕ እዩ ተበልካያ፣ የስ፣ ስም የሱስ ክርስቶስ ሓፍ ከብል ይሕግዝ እዩ፣ ተምልኾ ኣይሕግዝን። ኣንታ ሕሙማት እኮ ተፈዊሶም፣ የስ፣ በቲ ዝሓወየ ሕሙም ሪኦምሲ ብዙሓት ንስም የሱስ ክብ የብልዎ ዶ ኣለዉ። ኣንታ ጠቒስና ኔርና ሓደ እኮ ኾይና። የስ፣ ግን የሱስ ክርስቶስ ንዓ ሪኦምሲ ንስም የሱስ ክርስቶስ ክብ የብልዎ ዶ? ኖ። ኣንታ ሕሙማት እኮ ሓውዮም። ኩሉ ተምጻኻሉ ንጳውሎስ እንታይ ነይራ? ማለት ኣምላኽ ተሰፋ ዘላ ስም የሱስ ክርስቶስ ክብ ኢላሲ ትረኣዩ ዘላ ባንዴራ የሱስ ክርስቶስ ኣብ ኩሉ ሲ ተንበልብል ዘላ ማለት እዩ። ስብሓት ንኣምላኽ ይኹን። ንሰብ ቆሮንቶስ እንታይ ኢሎም ሽዑ? ብስጋ ንመላለስ ክነስና እኳ ከም ስጋ ሳይንዋጋ ኢና ምስ በለ፣ ኣጽዋር ወገና ኣብ ቅድሚ ኣምላኽ ንምፍራስ ጽኑዕ ዕርታት ብርቱዕ እዩ እምበር ስጋዊ ኣይኮነን። ብኡ ኸኣ ኣስተውዕለን ተንቀቓት ቁመልወን። ብኡ ኸኣ ሓሳባትን ምስ ፍልጠት ኣምላኽ ዝጻላእ ልዕል ዝበለ ነገር ኩሉ እናፍረስና፣ ኣብ ኩሉ ኣእምሮ ንምእዛዝ ክርስቶስ እንታይ ንገብረሉ ኢና? ንማርኸሉ ኢና። ነታ ፍልጠት ኣምላኽ ትብል ኣስተውዒልኩምላ ዘለኹም? ሃናንያ ንጳውሎስ እንታይ ኢሉ ጸልዩሉ? ነቲ ጻድቕ እንታይ ክትገብሮ ኢኻ? ክትርእዮ ኢኻ። ትፈልጦ ኢኻ። Once you know him, you will be a very different person. ካልእ ክትከውን ኢኻ። ናትካ ጽድቂ ጓሓፍ ኮይኑ ክረኣየካ እዩ። ናትካ ኩሉ ጓሓፍ ኮይኑ ክረኣየካ እዩ። እዚኣ ስለ ዘስተማቐረ ሕጂ ንጳውሎስ መምዘኒ እንታይ ነይራ መስለኩም? የሱስ ክርስቶስ ሲ ክብ ኢሉስ ክረኣይ ማለት ፍልጠት ኣምላኽ ክህሉ ኣብ ኩሉ ቦታ እዚኣ እያ ጻዕር ነይራ። ነዚኣ ዝቃወም ከኣ ኢሉ እንታይ ኢሉ? ምእዛዝ ክርስቶስ ክንገብረሉ ኢና፣ ክንማረኸሉ ኢና። ማሕበር ኣምላኽ ሓይላ ኣእምሮ ምስ ኣምላኽ ዝጻላእ ኣብ ከባቢኣ ዘሎ ኩሉ ክትማርኽ ደጊላ ጌና ብዙሕ ተሪፉ ኣሎ ማለት እዩ። ምእካብካሲ፣ ምስ ፍልጠት ኣምላኽ ነቲ ናይ ብሓቂ የሱስ፣ ነቲ ናይ ሓድሽ ኪዳን የሱስ ንምፍላጥ ሽሙ ክብ ንምባል ዝግበር ጻዕርታት ዝቃወም ዘበለ ኩሉ ናይ እኩይ መናፍስቲ ስራሕ ክትእዝዝ ክትረግጽ እንድሕር ዘይክኢላ፣ እታ ማሕበር ጌና ነዊሕ ተሪፋ ኣሎ ማለት እዩ። ሰሚዕና ዶ? ጳውሎስ ከምኡ እዩ ዝብል ዘሎ። ምስ ፍልጠት ኣምላኽ፣ ምስቲ ኣነ ጎፍ ኢሉ ምሲ ዝፈለጥክዎ የሱስ፣ ነቲ የሱስ እቲ ሽሙ ክብ ከይብል ምእንቲ ዝቃወም ዘበለ ኩሉ ንዑ ክሳዕ ዝማርኽ እንታይ ይገብርኒ? ኣይዓርፍን እየ። ስለዚ ማሕበር ኣምላኽ ኣሕዋተይ ንሕና ተጸዊዕና። መወዳእታ ጥቕሰይ፣ ብቓል ኮነ ወይስ ብግብሪ እትገብርዎ ዘበለ ኩሉ ብስም ጎይታና የሱስ ግበርዎ። ብኡ ኸኣ ንእግዚኣብሔር ኣቦ እንታይ ግበሩ? ኣመስግንዎ። ርዳእታ ሕጂ ሃናንያ እንታይ ኢሎም ጸለሉ ጳውሎስ? እቲ ጻድቕ ክትርእዮ ኢኻ። ካብ ኣፉ ሕጊ ትቅበል ኢኻ። ዘመናት ዝኣከብካዮ ናይ ፈሪሳውነት ተመክሮ፣ ፍልጠት፣ ገለ መለ እንታይ ክኸውን እዩ? ክትድርበዮ ኢኻ እሞ እንታይ ትገብር ኢኻ? ነዚ የሱስ ምስ ረኣኻ ኩሉ ገዲፍካስ ክወርሰካ እዩ እሞ ካብ ርእስኻ ወጺኻሲ ኩሉ ነገራትካ እሱ ጥራሕ ክኸውን እዩ እሞ እታ ማሕበር ድማ ብትገብሮ፣ እትዛረቦ፣ እትሓስቦ ዘበለ ኩሉ ንዕኡ ጥራሕ ከተኽብር እያ። ማሕበር ንዕኡ ንኣካላ ንርእሳ ዝኾነ የሱስ ምስ ኣኽበረት ድማ መንግስቲ ኣምላኽ እንታይ ክትከውን እያ? ክትሰፍሕ እያ። ስለዚ ትገብሮ ዘበለ ኩሉ ሲ እንታይ ግበሩ? እዚ ስም የሱስ እዚ ሓፍ ኣቢልኩም ሲ መንግስቲ ኣምላኽ ከም ትሰፍሕ ግበሩ እዩ። ዳዊት እንታይ ኢልና? ካብ ርእስኻ ምውጻእ። ካልኣይ፣ ማሕበር ኣምላኽ ንምህናጽ ከም ተጸዋዕካ ምስትውዓል። ሳልሰይትን ክልቲኤን እኹላት ስለ ዘይኮና ድማ ኣብ ደው ክትብል ከም ዘይግባእካ ቃል ኣምላኽ ነጊርና። መወዳእታ ኸኣ መንግስቲ ኣምላኽ ምስፋሕ። ሎሚ ኣበይ ኣለኹም? ከም ምሴናይ ካምፕ ኣለኹም። ኮፍ ምባልና ኣብዚ ኣሎ። መዓንቲ ናብ መንግስቲ ኣምላኽ ኣብዛ ከተማ እዚኣ ምስፋሕ እንታይ ተራ ንጻወት? ብቤተክርስትያን ጥራሕ እንድሕር ሓሲብካ ከምዚኣ ኮይና ኢና ቁጽርና ንነብር። ኣስፊሕካ ትሓስብ ከለኻ ግን ሽም የሱስ ክርስቶስ ኣነ ዝረገጽክዎ ዘበለ ኩሉ ክብ ክብል እየ ትብል ከለኻ ግን መኣዛኻ ንደገ ይወጽእ። እዚኣ ትበጉ ሰባት ክንደይ ኣለኹም ሎማዓንቲ? ኩላትና ንጸሊ። እስከ ቢልና ንጸሊ ኣሕዋተይ። ኣትኩም ተኾይኑ ካብ ዘለናዮ ደው ኢልና ጸሎት ጸሊና ክንውድእ ኢና። ኣነ ኣብዚ ዓጽምና ክኣትወና ደስ ዝብለኒ እዚ ቃል እዚ። ካብ ርእስኻ ምውጻእ ከቢድ እዩ ብስጋ። ካልእ ግን መንገዲ የብላን መንግስተ ሰማይ። የሱስ ክርስቶስ ንሃዋርያት ክጽውዖም ከሎ እንታይ ኢሉ? ዘለዎ ኩሉ ዘይቀበጽስ ንዓይ ወደ መዝሙረይ ክኸውን ኣይበቅዕን እያ ትብል ቃል። ኣስተውዒልኩም ኣለኹም? ጴጥሮስ ዝገበራ ነገር እንታይ ነይራ? ምስ ነገሮ ኩሉ ነገራት ምስ ረኣዮ፣ ዓሳ ምግፋፍ ገለ ገይሩ ምስ ረኣዮ እንታይ ኢልዎ ጴጥሮስ? ኣነ ሓጥእ ሰብ እየ እሞ ፕሊስ ካባይ ርሓቕ ኢልዎ። ኖ፣ ኣነ ገፋፍ ሰብ ክገብረካ እየ እሞ ናባይ ንዓ ምስ በለ ደስ ትብል ጥቕሲ እያ ኣለ ዘላታ። ሽዑ ጀላብኦም ሓዲጎም ሰዓብዎ። ካብ ጃልባኻ ከይወጻኻ ንየሱስ ክርስቶስ መንግስቲ ኣምላኽ ክተስፍሕ ኣይትኽእልን ኢኻ ኣሕዋተይ። ንማቴዎስ ድማ ከይዱ ሌዊ ነጊርዎ። ምስ መስከረሉ እሱ ድማ፣ ንኹሉ ሓዲጉ እንታይ ገበሮ? ሰዓቦ። ሓደ ሓደ ግዜ ኣሕዋተይ ካብ ጃልባና ምውጻእ የድልየና እዩ። መንግስቲ ኣምላኽ ተስፍሕ ሰባት ንግበሮ። ካብ ርእስኻ ምውጻእ ማለት ኣሕዋተይ እንታይ ዝሕዘና ነገር? ልብና ከለና፣ ኮፍ ክንብል ከለና ማሕበር ኣምላኽሲ ርእስና ዝብሎ ነገር ኣሕዋተይ እንታይ እዩ? ውሽጥና ምልእ ኣቢሉሲ ኣተሓሳስባና ብምሉእሲ ካልእ ነገር ምሕሳብ ክሳዕ ዝጨንቀናሲ ርእስና ዝመልኦ ነገር ኣሕዋተይ እንታይ እዩ? ካብኡ ምስ ወጻእኻ ንማሕበር ኣምላኽ ዝጠቅም ሰብ ትኸውን። ኣብ ማሕበር ኣምላኽ ዘይጠቅም ሰብ የለን ማለት እዩ። ኣብ ማሕበር ኣምላኽ ዝጠቅም ዝኾነ ሰብ ድማ ናይ ብሓቂ ከምታ ናይ ያዕቆብ ህያብ ናይ ኣምላኽ ጥራሕ ኢንጆይ ገይሩ ንኣምላኽ ኢግኖር እንዳገበረ ክነብር ከኣ ኣይክእልን እዩ። ናይ ብሓቂ ኣብ ማሕበር ኣምላኽ ብመንፈስ ቅዱስ ኮይኑ ዝጥቀም ሰብ ዝኾነ ሰብ እንታይ ይኸውን? ንመንግስቲ ኣምላኽ ንምስፋሕ ድማ ኩሉ ግዜ ብዛዕባ እዚ ይሓስብ። ኣይዓግብን እዩ ኣብኣ ማለት እዩ። ስብሓት ታሪኽና እዚ ክኸውን ንነፍሲ ወከፍና። ኣብ ርእስኹም ዝቃለሰኩም ነገር እንድሕር ኣልዩ፣ ሎማዓንቲ ጸሊ። ሕጂ ካብ ርእሰይ ከይወጽእ፣ ብዛዕባ ኣንነተይ፣ ብዛዕባ ሽመይ፣ ብዛዕባ ናተይ ዝብሎ ነገር፣ ሓሳባት፣ ፍልጠት፣ ተመክሮ፣ whatever it is፣ ጊፍትስ፣ ህያባተይ፣ ጸጋይ፣ ኤኒቲንግ፣ ጎይታ፣ ንዓኻ ኣብ ርእሰይ ከይትገዝኣኒ፣ ኣባይ ዝነብር ዘሎሲ ክርስቶስ እዩ ምባል ዝዕንቅፈኒ ነገርሲ፣ ጎይታ፣ ድግፈኒ፣ ካብዚኣ ክወጽእ እኽእል ማለት። ካብ ርእስኻ ከይወጻእካ ማሕበር ኣምላኽ ክትህነጽ ኣይትኽእልን። ማሕበር ኣምላኽ ምስ ተሃነጸት ድማ መምዘኒኣ ሞይቃ ዶ ጸቢቓ ዶ ዘይኮነሲ፣ ከመይ መንግስቲ ኣምላኽ ኣብ ምስፋሕ ኣበርክቶ ትገብር ኣላ?